ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና፣ ንኣበሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ኦ ፍስሕቲ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ጌጋና ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ክቡራን ሣህሉ ገጻናት በበስምክሙ ኩኑ ፍቱሓነ ወንጹሓነ ረሲዓነ ብሉዋን ሰማያት። እግዚኦ መሐረነ ክርስቶስ መበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ዝሓለፈ መሓረና፣ ኣብ ዝመጽእ ሓልወና ብኣብ ወወልድ መንፈስ ቅዱስ። በእንተ እግዝእትነ ማርያም መሐረነ ክርስቶስ መበል 12። በእንተ እግዝእትነ ማርያም መሐረነ ክርስቶስ። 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 ናይ ምስጋና ጸሎት። ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦኡን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና። ሰዊርናን ረዲኡናን እዩ። ሓሊቡናን ኣቕሪቡናን ተቐቢልናን ተማሂቡናን ኣጽኒዕናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኹሉ ዘመን ህይወትናን ብፍጹም ሰላም ክሕልወና ኩሉን ዝሕ እግዚኣብሔር ኣምላኽና ንልምኖ ኣለና። ኦ ጎይታና እግዚኣብሔር ኩሉ እትሕዝ ኣቦን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕካናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ኦ ጎይታ ይቕረ በለልና። ኦ መፍቀሪ ሰብ ስለዚ ንልምነካ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕምን ዝሓይሽን ኣዘልና። ተመንን ዕንቅርቢትን ኩሉ ሓደ ጸላእን ክረግጽ ስልጣን ዝሃብካና ንስኻ ካብ ኩሉ ክፉእ ኣድሕነና ባልሃና እምበር ናብ ፈተና ኣይተእትወና። ሓደ ወድኻ ጎይታና ኣምላኽናን መድሓኒናን ኢየሱስ ክርስቶስ እቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ መኸውርን ዝኾነ መንፈስ ቅዱስን ምስጋናን ጽንዓትን ዘለካ ሎምን ኩሉ ሳዕ ንዘለኣለም ዓለም ኣሜን። ናይ ንስሓ መዝሙር፣ መዝሙር 51። ወኣምላክ ከም ሳህልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ። ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ ንጹህ ኮንካ ትርከብሲ፣ ኣነ ንዓኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ፣ እንሆ ብኣበሳ ተወለድኩ፣ ነይ ከኣ ብሓጢኣት ጠነሰተኒ። እንሆ ንሓቂ ኣብ ውሽጢ ኢኻ እትደልዮ፣ ኣሕብኦ እውን ጥበብ መሃረኒ። ምእንቲ ክጸሪ ብስምዒት ኣጽርየኒ፣ ካብ በረድ ክጽዕሩ ሕጸበኒ። እተን ዝቐጥቀጥካየን ኣዕጽምቲ ሕጎሳት ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ወኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ውሽጠይ ሓድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ፣ ፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ወኣምላኽ ኣምላኽ ምድሓነይ ካብ ዕዳ ድማ ኣናግፈኒ። ልሳነይ ንጽድቅኻ እልል ክትብለሉ እያ። ጎይታይ ኣፈይ ምስጋና ክነግርስ ከናፍረይ ክፈት። መስዋእቲ ባህ ኣየብለካን እዩ፣ ተዘይኮነስ ምቐረብኩልካ ነይረ። መስዋእቲ ምራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ወኣምላኽ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። መካትያት ኢየሩሳሌም ንደቕ። ሽም መስዋእቲ ጽድቂ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣራሑ ከቕርቡልካ እዮም። ሃሌ ሉያ። እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነት ከም መወዳእታ ግዜ ዕድመ ሰብ ትቑጸር። ቅድሚ ነፍሲ ወከፍ ጸሎተ ሰዓታት ናይ ዘወትር ጸሎት ይቕጽል። ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ እልምኖ። ኣቦና ኣበይ ቀሺ ወልደ ትንሳኤ መዝሙር 130፣ ዶክተር ጽጋብ መዝሙር 131፣ ኣዴና ኤልሳቤጥ መዝሙር 132፣ ሓብትና ሃረገወይን መዝሙር 133፣ ሓብትና ሙሉ መዝሙር 137፣ 134 ኣነ ከብጽሓ እየ። እንሆ ኣቱም ብለይቲ ናብ ቤት እግዚኣብሔር እትቖሙ ኩልኹም ባሮት እግዚኣብሔር ንእግዚኣብሔር ባርኽዎ። ኣእዳውኩም ናብ መቕደሱ ኣልዕሉ፣ ንእግዚኣብሔር ከኣ ባርኽዎ። ሰማይን ምድርን ዝገበረ እግዚኣብሔር ካብ ጽዮን ይባርኽካ። ሃሌሉያ። መዝሙር 138 ኣቦና ኣቤ ቀሺ ወልደ ትንሳኤ። መዝሙር 141 ሓውና ዶክተር ጽጋብ። መዝሙር 142 ሓብትና ሃረገወይን። መዝሙር 146 ኣዴና ኤልሳቤጥ። መዝሙር 147 ሓብትና ሙሉ። መዝሙር 148 ከኣ ኣነ ከብጽሓ እየ። ሃሌሉያ። እግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ። ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ጸሓይን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ። ኣቱም ናይ ሰማያ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለኣለም ኣለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሒታን ግመን፣ ቃሉ እተስልጥ ህቦብላን፣ ኣቱም ኣኽራንን ኮረቢትን ኩልኹም፣ ፈረይቲ ኣእዋምን ጽሕድታትን ኩልኹም፣ ኣራዊትን ኩላትኩም እንስሳን፣ ለመም ትብሉ ነፈርቲ ኣዕዋፍን፣ ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረድቲ ምድርን፣ ኣጉባዝን ጎራዙትን ዓበይቲ ምስ ንኣሽቱ፣ ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ። ኣሜን፣ ሃሌሉያ። ቅዱስ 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 እግዚኣብሔር ጸባኦት፣ ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። ሰብኣይ እዚ ጻድቕ፣ ንኣምላኽ ዝፈርህ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲህ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህጻን ከም ስርዓት ሕጊ ክገብርሉ ኣተዉ። ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ኣመስገነ። ኦ ጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ትፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን። ኣሜን። ኦ ክርስቶስ ኣምላኽና፣ ብሰይራ ኣቦኻን መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣሎና። ኣሜን። ኣሜን። ኣዴና ኤልሳቤጥ፣ ክፍልታት ጸሎት እንሆ ቅድሚ ቅኑዕ ፈራዲ። እዚኣ ነገር እዚኣ ከዓኒ መፅአ። ሕጂ ክስማዕ ዶ ኣለኹ? እወ፣ ትስማዕ ኣለኽን ኣዴና፣ ጽቡቕ ይስማዕ ኣሎ። እሺ፣ ክፍልታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። ዝሓለፈ ዕድመይ ንኹነኔን ንፍርድን ስለ ዝኾነ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግን ከ ነፍሰይ ገና ኣብ መሬት ትነብሪ ሰብ ካብ ሃለኽስ ተነስሒ። ምኽንያቱ መሬት ኣብ መቓብር ኣይወድስን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን። እሞ ካብ ድቃስ ትኪ ተንሲእኪ ናብ መድሕንኪ ብንስሓ፣ ኦ ኣምላኸይ መሓረንን ኣድሕነንን እናበልኪ ተማሕጸኒ። ስብሓት ንኣብን ንወልድን መንፈስ ቅዱስን ይኹን፣ ሕጅን ንዘለኣለም ኣሜን። ቃለ ህይወት፣ ቃለ ህይወት የስምዓልና። ኣሜን። ሓውና ዶክተር ጽጋብ፣ መዋእል ሰብ ዘይውዳእ። ሕራይ፣ ሚት ኢኹም ዘለኹም ዶክተር ጽጋብ። ኣቦና፣ ምስ ቆልዑ ስለ ዘለኹ ኣይጥዕምን እዩ። ሕራይ፣ ሕራይ፣ እሺ። ቀኒልና። ሓብትና ሃረገወይን፣ መዋእል ሰብ ዘይውዳእ። ሕራይ፣ እሺ። ተሊፎን ሻምበር፣ ኦኬ። መዋእል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለኣለም ዝነብር እንተ ዝኸውንሲ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይን ኣብ ቅድሚ እቲ ሓቀኛ ምስ ዝቐልዓ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልተኛን ከዳዕን ስጋን ከለኺ እንታይ እዩ እቲ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እንብርከኽ፣ በቲ መለኮታዊ ነጸብራቓዊ ብርሃንካ እንቀጥቀጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግደስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እናወቃዕኩ፣ ኦ ኣምላኽ፣ ኣነ ገበነኛ እየ እሞ ይቕር በለለይ እብል ኣለኹ። እዘኒ ወዘልፈኒ ወለዓለም ዓለም ኣሜን። ኣሜን። ቃለ ህይወት የስምዓልና። ኣሜን። ሓብትና ኤልሳ፣ ኦ ንጽህቲ ድንግል። ከመይ ውዒልኩም? እግዚኣብሔር ይመስገን። እንኳዕ ብሰላም ኣራኸበና፣ እንኳዕ ብሰላም መጻኹም መሪጌታ። ኣሜን፣ ኣሜን። እንኳዕ ብሰላም። ናፊቕናኩም ቀኒና። ክብሪ ይሃበለይ። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ፣ ነቲ ኣብ ሕልናይ ከም ማዕበል ዝጋማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝየ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልመንን ኣላይት ኣደን ኢኺ። ኣደ ምንጪ ህይወት፣ ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ጸሎት ይቕጽል። ቃለ ህይወት የስምዓልና። ኦኬ። ይቕሬታ፣ ሓብትና ሙሉ። ኣለኹ። ከመይ ውዒልኩም ኩልኹም? እንኳዕ ብሰላም ኣራኸበና። እግዚኣብሔር ይመስገን። ኦ ጎይታ፣ በዛ ለይቲ እዚኣ ንዓሞ ብዘይ ሓጢኣት ክሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኾነልና። ኣዒንቲ ኩሉ ንዓኻ ይጽበያ ኣለዋ። ንስኻ ከዓ ኣብ እዋኑ ምግቢ ትህቦም። ኦ ኣምላኽና መድሓኒናን ኦ ተስፋ ኩሉ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነና፣ ትዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ኣርድኣኒ፣ ኣረድኣኒ። ኦ ጎይታ፣ ብሩኽ ኢኻ እሞ ግብርኻ ኣብርሃለይ። ኣሜን። ኦ ጎይታ፣ ምሕረትካ ዘለኣለም ይንበር። ኦ ጎይታ፣ ንዓይ ንተግባር ኢድካ ኣብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኣሜን። ኦ ጎይታይ፣ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጎይታ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከዓ መሃረኒ። ንስኻ ኣምላኸይ ፈልፋሊ ህይወተይ ኢኻ። ኣሜን። ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ከዓ ናብ ቅኑዓት ልቢ ተምጽእ። ጸጋን በረኸትን ምስጋናን ብሓቂ ናትካ እዩ። ኣሜን። ኦ ጎይታ ዓለም፣ ዝነበርካን ዘለኣለም ትነብር ዘለኻን ኣቦን ወድን መንፈስ ቅዱስን፣ ንዓኻ ምስጋና፣ ውዳሴ፣ ግርማ ይግባእ። ሎምን ኩሉ ሳዕን ዘለኣለም ዓለም ኣሜን። ኦ ልዑል ጌታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ ኣዘንቱ። ስለ ቃላት ዝተመስገነ ይኹን። ኣሜን። ቃለ ህይወት የስምዓልና። ኣዴና ኤልሳቤጥ ውዳሴ ስሉስ ቅዱስ። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ሳልሳይ መዓልቲ ካብ ምዉታት ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ህያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ንኣቦን ንወልድን ንመንፈስ ቅዱስ፣ ሎምን ኩሉ ሳዕን ንዘለዓለም ዓለምን ኣሜን። ኣሜን። ቃለ ህይወት የስማዕ። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና። ኦ ጎይታ ንሕሙማት ህዝብኻ ኣብጽሓዮም፣ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ኮንካ ጎይታ ርድኣና፣ ልማንና ከዓ ተቐበለልና። ክብርን ምስጋናን ፍጹም መዓርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ጎይታ መሓረና፣ ጎይታ ባርኸና። ከምዚ እናበልና ከነመስግነካ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን እንደገና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ጸጋ እግዚኣብሔር ምሳኺ እዩ። ደስ በልኪ። ሓጢኣትና ኣስተርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኣሜን። ቃለ ህይወት የስማዓልና። ሓብትና ሃረገወይን ምስጋና ንቅድስት ድንግል ማርያም። እሺ። ምስጋና ንቅድስት ድንግል ማርያም። ኦ ቅድስት ምልእቲ ጸጋ፣ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስት ድንግል ማርያም ወላዲት ኣምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣትና ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገና ተዘከርና። ኣሜን። ህይወት የስምዓልና። ሓብትና ሙሉ መእተዊ ጸሎተ ሃይማኖት። ሕራይ። መእተዊ ጸሎት ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስት ድንግል ወላዲተ ኣምላኽ መድኃኔ ዓለም ዝወለድክልና መጺኡ ኸዓ ንነፍስና ስለ ዘድሕነና ነመስግነኪ። ኦ ጎይታና ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቃን እልልታኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ኣሜን። ቃለ ህይወት የስምዓልና። ሓብትና ኤልሳ ጸሎተ ሃይማኖት። ኤልሳቤጥ። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ፣ ኣብዛ ሰዓት እዚኣ ኣብ ቅድሜኻ ብተግባር ይኹን ብቃል ብሓሳብ ይኹን ብኩሉ ህዋሳትና ዝሓጣእናዮ ንስኻ ርሕሩሕን መፍቀር ሰብን ስለ ዝኾንካ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣኽካ ለኣኸልና። ጸጋን ብርህራሄን እቲ መፍቀር ሰብ ብዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ ሕጅን ንዘለኣለም ዓለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይ ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናያት ዝተመላእኻን ርሕሩሕን ነቶም ኣነ እቲ ቀዳማዮም ሓጢኣተኛታት እትምሕር ንሓጥእ ብንስሓ ተመሊሱ ብህይወት ክነብር እምበር ሞት ዘይትደሊ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና፣ መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያት ልቢ ርድኣና፣ ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጎይታ፣ ብምስጋና ከምዚ ኢልና ክንጽሊ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ዝኸበርኩም ህዝበ እግዚኣብሔር፣ ነዚ ቅድስቲ ቤተ ክርስቲያን ትህቦ ናይ ሰሉስ ኣገልግሎት ጸሎተ ሰርክን ምስጢራተ ቤተ ክርስቲያንን ትሳተፉ ዘለኹም፣ ርሕሩሕ ፈጣሪና ካብቲ እተፈላለናሉ ግዜ ክሳብ እዚ ሰዓት እዚ ብደሓነ ሰላም ዓቂቡ ንምርኻብ ዘብቅዓና ናይ ባህሪ ምስጋና ይብጽሓዮ። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ንኹሎም ኣብ ሓዘን ዘለዉ ደበሳ ቅዱሳን ይደብሶም። ንኹላህና ኸኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ኣብ ዝሓለፈ ናይ ሰሉስ ጉባኤና ከም ፍቓድ እግዚኣብሔር ጸሎት ዝብል ኣርእስቲ ኢና ርኢና። ኣብዚ ካልኣይ ሕታም ፍኖተ ህይወት እምነት ተዋህዶ ቤተ ክርስቲያን ዝብል እቶም ትሽዓተ ስነ ምግባራት እዩ ሒዙ ዘሎ። ብፍቕሪ ጀሚሩ ከምቲ ኣብ ዝሓለፈ ግዜና ዝረኣናዮ ፍቕሪ እንታይ እዩ፣ ብዛዕባ ፍቕሪ ርኢና። ካብኡ ሰጊርና ናብ ምንታይ ኢና ሓሊፍና? ናብ ጸሎት ማለት እዩ። ስለዚ ከም ፍቓድ እግዚኣብሔር ጸሎት እንታይ እዩ ኣብ ዝብል ብፍላይ እቶም ነቶም ዝነበርኩም ንመዘኻኸሪ፣ ነቶም ዘይነበርኩም ከዓ እንታይ ከም ዝነበረ፣ ብፍላይ እቶም መፅሓፍ ዘለና ተኸታቲልና ክንሪኦ ምእንቲ፣ ብዛዕባ ጸሎት፣ ኣገባብ ጸሎት ርኢና ማለት እዩ። ስለዚ 2.1 ጸሎት እንታይ እዩ ንዝብል፣ ጸሎት ምስ እግዚኣብሔር ምዝራብ ምዃኑ ርኢና። ኣብዚ እቲ ኣገባብ ጸሎት ዝረኣናዮ፣ ጸሎት ደው ኢልካ ምጽላይ ከም ዝግባእ፣ ከምኡ እውን ኣብ 2.2 ጸሎት ማለት እንታይ ማለት እዩ ብዝብል ርኢና። 2.3 ጸሎት ዘመሓላልፎ ወይ ዝሕዞ መልእኽቲ፣ ናይ ኣምልኾ፣ ትውክልቲ፣ ሕያውነት ኢልና ርኢናዮ ማለት እዩ። 2.4 ኣመጻጽኣ ድሕሪ ባይታን ጸሎት። ጸሎት መኣስ እዩ ዝጅምር? ኣብ ዝሓለፈ ርኢና ብግለሰብ ደረጃ ኣቤልን ቃየልን፣ ብርእስነት ናይ ኣቦ ቤተሰብ ደረጃ ኖህ፣ ኣብርሃም፣ እዮብ፣ ብማእከልነት ሊቀ ካህናት፣ ብሃገር ብሕብረተሰብ ደረጃ ህዝቢ እስራኤል ርኢናዮ ማለት ናይ ግሊ ጸሎትን ናይ ሕብረት ጸሎትን። ቁጽሪ 2.5 ንምንታይ ንጽሊ? ሎሚ ካብዚኣ ኢና ክንርኢ ማለት እዩ። እቶም መጽሓፍ ሒዝና ዘለና ኣብ ገጽ 19 ኢና ዘለና። ቁጽሪ 1 መግለጺ ዝምድናና ስለ ዝኾነ፣ ኣብ መንጎቶም ብደም ክርስቶስ ዝተዓደጉ ህዝቡን ኣምላኽን ዘሎ ዝምድና ናይ ኣቦን ውሉድን ናይ ስድራ ቤት ዝምድና እዩ። ከምቲ ኣቦ ምስ ዘፍቅሮ ውሉዱ ግዜ ከሕልፍ ዝደሊ፣ እግዚኣብሔር እውን ከምኡ ምሳና ሕብረት ክገብር ይደሊ እዩ። ነዚ እዩ ድማ ኣብቲ ክርስቶስ ንቅዱሳን ሃዋርያቱ ዝመሃሮ ጸሎት፣ "ኣብ ሰማያት ትነብር ኣቦና" ኢሎም ክጅምሩ ዝነገሮም። እግዚኣብሔር ድማ ሓደ እኳ ንዕኡ ዝደሊ ለባም እንተሎ ክርኢ ኢሉ ካብ ሰማይ ናብ ምድሪ ኣንቆልቂሉ እዩ ዝጥምት። መዝሙር 53 ቁጽሪ 2። ንኣብነት ናይ ኣዳምን ኣብርሃምን ካልኦት ቅዱሳን ኣቦታት ታሪኽ ክንርኢ ንኽእል ኢና። ዘፍጥረት 3:8 ክሳብ 13፣ ዘፍጥረት 13 ካብ 4 ክሳብ 17፣ ዘፍጥረት 15 ቁጽሪ 16። እግዚኣብሔር ገጹ ክንደሊ ይእዝዘና። ምስኡ ብዛዕባ ዝተገብረልና ውዕለት፣ ብዛዕባ ዝፈጸምናዮ ሓጢኣት ሕድገት፣ ንዝመጽእ ክግበረልና እንደልዮ ሰናይ ተግባር ንክፍጽመልና ምስ ኣምላኽ እንገብሮ ምስጋና፣ ልመና፣ መብጽዓ እንምሕጸነሉ፣ እነዕልለሉ መገዲ ድማ ጸሎት እዩ። ቀዳማይ ዜና መዋእል ምዕራፍ 16 ቁጽሪ 11፣ ማቴዎስ 7:7፣ ኤፌሶን 6:8፣ ቀዳማይ ተሰሎንቄ 5:17፣ ያዕቆብ 5:13። ብጸሎት እቶም ቅዱሳኑ ድማ ባህ ይብሎ። ምሳሌ 15:8፣ ኢሳያስ 66 ቁጽሪ 2። ቁጽሪ 2፣ ንኣምላኽ እነምልኸሉን እነገልግለሉን መገዲ ስለ ዝኾነ፣ ንምንታይ ንጽሊ ዝብል ንመልሲ እዩ ዝምልስ ዘሎ። ናይ ወዲ ሰብ ናይ ምፍጣር ዕላማ ንኽብሪ ኣምላኽን ምስጋና ኣምላኽን ንምግላጽን ንምውራይን እዩ። መጽሓፍ ቅዱስ ዝምህረና ኢሳያስ 43:7፣ 43:21፣ ኤፌሶን 1:12። እቲ ቀንዲ ምስጋና ኣምላኽ እንገልጸሉ መገዲ ጸሎት እዩ። ሃና ጓል ፋኑኤል ድሕሪ ሙማት ሰብኣያ ናብ ቤት መቕደስ መጺኣ ንኣምላኽ ብጾምን ጸሎትን ተገልግሎ ምንባራ ተጻሒፉልና ኣሎ። ሉቃስ 2:36፣ 38፣ ቀዳማይ ጢሞቴዎስ 5:5፣ ግብረ ሃዋርያት 13 ካብ 1 ክሳብ 3። ደገፍ ስለ ዘድልየና። ቁጽሪ 3፣ ደገፍ ስለ ዘድልየና። ዓቕሚ ሰብ ድሩት እዩ፣ እግዚኣብሔር ግና ኩሉ ዝኽእል ኣምላኽ እዩ። ነቲ ጸቢብ መገዲ ብሓይልናን ብኽእለትናን ክንመላለሶ ኣይንኽእልን ኢና። ኣብ ስጋዊ መነባብሮና ዝጎደለና ነገር እውን ብዙሕ እዩ። ዝጎድለና ነገር እውን ብዙሕ እዩ። ስለዚ ካብ እግዚኣብሔር ዘድልየና ነገርን ሓይልን ብጸሎት ክንልምን የድልየና። ማቴዎስ 26:41፣ ዮሃንስ 6:44፣ ሮሜ 7:18፣ ዕብራውያን 4:16። ብፍላይ እታ ቀዳመይቲ ማቴዎስ 26:41 ኣብ ፈተና ከይትኣትውስ ንቑሑን ጸልዩን ዝብል መልእኽቲ ሒዛ ዘላ። ቀቅድሜና ክወጽእ እሞ ምቕናዕን ምስላጥን ድማ ክህበና። ዘዳግም 31:8፣ 1:30፣ መዝሙር 139:5፣ ትንቢት ኢሳያስ 52:12፣ ከምኡውን ትንቢት ኢሳያስ 45:2። ናብ ፈተና ከይንኣቱ ንኽሕልወና፣ ርእሱን ፍቓዱን ክገልጸልና። ዘጸኣት 33:13፣ መዝሙር ዳዊት 143 ቁጽሪ 8፣ ምዕራፍ 25 4 ክሳብ 5፣ መዝሙር ዳዊት 32 ካብ 6 ክሳብ 7፣ ያዕቆብ 1:5። ውሽጥና መርሚሩ ልክዕ ኩለንትናና ከርእየና። መዝሙር 139:23፣ ኢዮብ 13:23፣ ኤርምያስ 17 ካብ 9 ክሳብ 10። 2.6 ዓይነት ጸሎት። ብመንጽር ዕላማ ናይ ጸሎትና፣ ጸሎትና ኣብ ሽዱሽተ ዓበይቲ ጉጅለታት ክምደብ ይኽእል። ቀዳማይ፣ ናይ ኣምልኾን ውዳሴን ጸሎት። እዚ ዓይነት ጸሎት ንኣምላኽ ስለቲ ቅዱስ ባህርያቱን መንነቱን እነቕርበሉ ናይ ከናፍርና መስዋእቲ እዩ። ስለዚ ዕብየቱ ስለ መስተንክር ተግባራቱ፣ ተግባራት ኢዱ፣ ዘለኣለማውነቱ፣ ከኣልነቱ፣ ምልኣቱ፣ ቅድስንኡ ወዘተ ብኣድናቖት ብምግራም ኣብ ቅድሚኡ ብቓል ይኹን ብሓሳብ እንእመኖ ምእማን ኩሉ ኣብዚ እዩ ዘጠቓልል። መዝሙር ዳዊት በዚ ከምዚ ዓይነት ጸሎታት ኣዝዩ ሃብታም መጽሓፍ እዩ። ቀዳማይ ነገስት 8:22 ክሳብ 23፣ መዝሙር ዳዊት 89 ካብ 5 ክሳብ 4፣ መዝሙር ዳዊት 103:20፣ 22፣ ነህምያ 9:5 ክሳብ 6፣ ከምኡውን ተወሳኺ ብዙሕ ጥቕስታት ኣሎ። እቶም መጽሓፍ ሒዝና ዘለና ህድእ ኢልና ከነንብቦ ጽቡቕ እዩ። እዚ ዓይነት ጸሎት ዘይምኽንያታዊ ጸሎት እዩ። ከምቲ ኤርምያስ ይግብኣካ ስለ ዝኾነ መን እዩ ዘይፈርሃካ ኢልዎ ዘሎ፣ ኣምላኽ ብባህርያቱን መንነቱን ነዚ ጸሎት እዚ ክቕበል ብቑዕ ኣምላኽ እዩ። ካልኣይ፣ ናይ ምስጋና ጸሎት። እዚ ዓይነት ጸሎት ኣምላኽ ንዓና፣ ንቤተሰብና፣ ንሕብረተሰብና፣ ንሃገርና ይኹን ዓለምና ዝገብረላ ዘሎ ምሕረት፣ ረድኤት፣ ሓለዋ ወዘተ ተመሊስና እነቕርቦ ናይ ከናፍርና መስዋእቲ እዩ። ካብ ናይ ኣምልኾን ውዳሴን ጸሎት ዝፍለየሉ ምኽንያት፣ ብምኽንያት ዝኾነልና ሰናይ ነገር ነቕርቦ ብምዃኑ እዩ። ገለ ኣብነታት ናይ ምስጋና ጸሎት፣ ምርያም ሓብቲ ሙሴ ኣብ ዘጸኣት 15፣ ድንግል ማርያም ኣብ ወንጌል ሉቃስ ምዕራፍ 1 46 55። ሳልሳይ፣ ናይ ልመና ጸሎት። እዚ ዓይነት ጸሎት እዚ ንኹሉ እቲ ብዛዕባና ይኹን ብዛዕባ ካልኦት ካብ ኣምላኽ ክወሃበና ክንረኽቦ ወይ ድማ ክኾነልና እንደሊ ነገር እንሓተሉ መገዲ ዘጠቓልል እዩ። ናይ ልመና ጸሎትና ብዛዕባ ናይ ህይወት ጉዳይ ወይ ድማ ብዛዕባ መንፈሳዊ ጉዳያት ክኸውን ይኽእል። ኣብ መጽሓፍ ቅዱስ ሰባት ብዛዕባ ዝተፈላለየ ጉዳያት ለሚኖም ከም ዘለዉ ኢና ንርኢ። ኣብ መጽሓፍ ቅዱስ ልዕሊ 200 ዝኸውን ግሉጽ ናይ ልማኖን ንስሓን ጸሎታት ተጠቒሱ ንረክብ። ዝበዝሕ ካብዚ ኣብ መዝሙር ዳዊት ንረኽቦ። ንኣብነት፣ ኣብርሃም ገና ውላድ ኣብ ዘይሃለወሉ ብዛዕባ ወራሲ ለሚኑ፣ ዘጸኣት 15:2፣ 3። ንእስማኤል ካብ ኣጋር ምስ ወለዶ ድማ ወራሲኡ ክኾነሉ ለመነ፣ ዘፍጥረት 17:18። ብዛዕባ ሰዶምን ጎሞራን ድማ ለመነ፣ ዘፍጥረት 18 23፣ 32። እግዚኣብሔር ነቲ ከም ፈቓዱ መደቡን ተስፋ ቃሉን ዝኾነ ክምልሶ ከሎ፣ ነቲ ከም ፈቓዱ መደቡን ተስፋ ቃሉን ዘይኮነ ግና ኣይምልሶን እዩ። ራብዓይ፣ ናይ ንስሓ ጸሎት ምስ ናይ ልማና ጸሎት ተመሳሳልነት ዘለዎ ኮይኑ፣ ምሕረትን ሕድገት ሓጢኣትን ንምርካብ ዝግበር ጸሎት እዩ። ካብ ልማኖ ዝፈልዮ ግና ኣብ ቅድሚ ኣምላኽ ሓጢኣትካ ምእማንን ምንዛዝን ዝውስኽ ስለ ዝኾነ እዩ። ሓጢኣት የብለይን ክብል ዝኽእል ሰብ ስለ ዘየለ፣ ኩሉ ግዜ ክግበር ዘለዎ ዓይነት ጸሎት ድማ እዩ። ቀዳማይ ዮሃንስ 1:10። ዘይምንሳሕ ገጽ እግዚኣብሔር ዝኽውለልና ተግባር እዩ። ኢሳያስ 59 ካብ 1 ክሳብ 3። ሓጢኣት ነቲ ንልብና መቕደስ ዝገበረ ኣምላኽ ኣጉህዩ ካባና ከም ዝርሕቕ ይገብር። ኤፌሶን 4:30፣ መዝሙር ዳዊት 51:11። እዚ ናይ ንስሓ ኣርእስቲ ኣብተን ካብ ጸጋታት ቤተ ክርስቲያን ሓንቲ ዝኾነት ናይ ንስሓ ጸጋ ብሰፊሑ ሰፊሩ ኣሎ። ናይ መብጽዓ ጸሎት። ዘፍጥረት 28፣ 20 ክሳብ 22፣ ኣቦና ይስሐቅ፣ ኣቦና ያዕቆብ ካብ ኤሳው ሓዉ ክሃድም ከሎ፣ እንተሰኒኻኒ ብደሓን ከኣ እንተመሊስካኒ፣ እዝን እዝን ክገብር እየ ኢሉ ዝኣተዎ ናይ መብጽዓ ጸሎት። ቀዳማይ ሳሙኤል 1:10፣ ሃና ኣደ ሳሙኤል ተመባጽዓቶ። ሃና መኻን እያ ዝብል ሽም ለዊጥካ ሃና ወላድ እያ እንተጌርካለይ፣ እቲ ዝውለድ ወዲ ይኹን ጓል ንቤት እግዚኣብሔር ከነወፍዮ ኢና ኢሎም ከም ቃሎም ከኣ ኣወፍዮማ እዩ። ሉቃስ 1:74፣ 75። ሻድሻይ፣ ናይ ኣማላድነት ጸሎት። እዚ ዓይነት ጸሎት እዚ እቶም ዘይበደሉ ስለቶም ዝበደሉ ናብ ኣምላኽ ዘቕርብዎ ናይ ኣማልዶ ጸሎት እዩ። ዘጸኣት 32 ካብ 31 ክሳብ 32፣ ዘዳግም 9:25፣ 29፣ ያዕቆብ 5:13፣ 20። 2.7 ናይ ክርስቶስ ናይ ጸሎት ኣርኣያነት። 40 መዓልቲ ጾመን ጸለየን። ማቴዎስ 4። ኣንጊሁ ናብ ጽምው ቦታ ኣላጊሱ ይጽሊ ነበረ። ማርቆስ 1:35። ኣብ ኣገዳሲ ውሳኔታት ጉዳያት ለይቲ ብጸሎት ነቒሑ ይሓድር ነበረ። ሉቃስ ወንጌል 6:12 ክሳብ 13። ለይቲ ንነዊሕ ሰዓታት ይጽሊ ነበረ። ማቴዎስ 14:23፣ ሉቃስ 9 ካብ 28 ክሳብ 29። ኣብ ጌቴሴማኒ ንነዊሕ ግዜ ጸለየ። ማቴዎስ 26፣ ማርቆስ 14፣ ሉቃስ 22፣ ዮሃንስ 12። ኣብዚአን ምዕራፋት ጥራይ እዩ ተጠቒሙ ዘሎ ማለት እዩ። 2.8 ትምህርቲ መምርሒ ክርስቶስ ብዛዕባ ጸሎት። እቲ ጐይታ እኽሊ ንእኽሉ ዓየይቲ ክልእኸሉ ለምኑ። ማቴዎስ 9:36፣ 38። ንቕሑን ጸልዩን። ማቴዎስ 20:40፣ 41፣ ማርቆስ 14:32፣ 42። ከይተዋላወልኩም ብእምነት ለምኑ። ማቴዎስ 21:17፣ 22፣ ማርቆስ 11:20፣ 24። ከየባተኽኩም ጸልዩ። ማቴዎስ 7:7፣ ሉቃስ 11:5 ክሳብ 10፣ ሉቃስ 10 ካብ 1 ክሳብ 7። ምሕረት ብምባል ይቕሬታ ብምግባር ጸልዩ። ማርቆስ 11:25 ክሳብ 26፣ ከምኡውን ብዙሕ ጥቕስታት ኣለዎ። 2.9 ኣምላኽ ዝሰምዖ ጸሎት። ኣዒንቲ እግዚኣብሔር ናብ ጻድቃን እየን ዝሪኣ፣ ኣእዛኑ እውን ናብ ጸሎቶም እየን። ከም ዝተባህለ እግዚኣብሔር ዝሰምዖ ጸሎት ናይ ጻድቃን ጸሎት እዩ። እግዚኣብሔር ዝሰምዖ ጸሎት ናይ ጻድቃን ጸሎት እዩ። ቀዳማይ ጴጥሮስ 3:10፣ 12። ኣምላኽ ንጽድቂ፣ ይቕሬታ፣ እዚ ጻድቕ ዝብል መለለዪ ድማ ንኹሎም እቶም ብኽቡር ደም ክርስቶስ ዝተዓደጉ፣ ናይ ኣምላኽ ጽድቂ ዝተቐበሉ፣ ነቲ ዝተቐበልዎ ጽድቂ ኸኣ ከም ቃሉ ዝዓቀቡ ውሉዱ ዘጠቓልል እዩ። ሮሜ 3:21፣ 22፣ ሮሜ 4:3። ጸሎቶም እንታይ ስለ ዝኾነ እዩ ኣምላኽ ዝሰምዖ? እቶም ኣምላኽ ዝሰምዖ ቅዱሳን ጸሎቶም እዚ ዝስዕብ መለለይ ባህሪ ኣለዎ። ቀዳማይ፣ ዝተጸለየ ጸሎት፣ ሃዋርያ ያዕቆብ ስለ ዘይለመንኩምን የብልኩምን ስለ ዝብለና፣ ብዛዕባ ኣምላኽ ዝምልሶን ዘይምልሶን ጸሎት ኢልና ክንዛረብ እንተኾይንና፣ ብዛዕባ ዝተጸለየ ጸሎት ምዃኑ ናይ ግድን እዩ። ስለዚ ክንጽሊ ናይ ግድን እዩ። ጎይታና እውን ዝለመነ ኩሉ ይቕበል እዩ፣ ዝደለየ ድማ ይረክብ፣ ማዕጾ ኳሕኳሕ ዘበለ እውን ይኽፈተሉ እዩ እሞ፣ ለምኑ ይወሃበኩም፣ ድለዩ ክትረኽቡ፣ ማዕጾ ኳሕኳሕ ኣብሉ ይኽፈተልኩም እዩ ስለ ዝብለና፣ ናይቲ ኣምላኽ ሰሚዑ ዝምልሶ ጸሎት ናይ መጀመርያ ረቋሒ ዝተለመነ ልማኖ፣ ዝተደልየ ድልየት፣ ዝተኳሕኩሐ ማዕጾ፣ ብሓፈሻ ዝተጸለየ ጸሎት ምህላው እዩ። ስለዚ ንምጽላይ ክንተግህን ክንተብዕን ይግባእ። ማቴዎስ 7 ካብ 7 ክሳብ 8፣ ሉቃስ 11 ካብ 9 ክሳብ 13፣ ዮሃንስ ምዕራፍ 2 ካብ 16 ክሳብ 24። ካልኣይ፣ ብስም ኢየሱስ ክርስቶስ ዝተጸለየ ጸሎት። ኣብ ቅድሚ ኣምላኽ ንኽረኣዩ ዝቐርቡሉ መስዋእቲ እቲ ሓጢኣት ዓለም ከርሕቕ ምእንትኦም ዝተሰውአ ናይ ክርስቶስ መስዋእቲ ምዃኑ ዝእመኑ፣ ጽድቂ ርእሶም ዘይኮነ ጽድቂ ክርስቶስ ሒዞም እዮም ዝቐርቡ። መልእኽቲ ዮሃንስ 16 ካብ 33 ክሳብ 24፣ ዕብራውያን 10፣ 19፣ 21፣ ከምኡ እውን ብዙሕ ጥቕስታት ኣለዎ። በቲ ብኡ ዝሰመረሉ ወዱ ኣቢሉ ንዝመጽእ ኣምላኽ ይቐበሎ። ኤፌሶን 2:18፣ 3:12፣ ዮሃንስ 14 ቁጽሪ 6፣ ከምኡ እውን ብዙሕ ጥቕስታት ኣለዎ። ከም ፍቓድ ኣምላኽ ዝተጸለየ ጸሎት፣ እግዚኣብሔር ዝቕበሎ ጸሎት ተቐቢሉ ድማ ዝምልሶ ጸሎት፣ እቲ ከም ፍቓዱ ዝኾነ ጸሎት እዩ። ኣህዛብ ብምብዛሕ ዘረባ ዝስምዑ እዩ ዝመስሎም። እቶም ናይ ክርስቶስ ሰባት ግና ከም ፍቓዱ እንተጸልዮም ከም ዝሰምዖም ይፈልጡ እዮም። ማቴዎስ 6:7፣ ቀዳማይ ዮሃንስ 5:14፣ 15። ፍቓድ ኣምላኽ ከመይ ጌርና ንፈልጥ? ኣምላኽ ፍቓዱ ብቅዱስ ቃሉ ኣፍሊጡና ኣሎ። ስለዚ ከም ፍቓድ ኣምላኽ ንምጽላይ ነቲ ፍቓዱ ዘፍለጠና ቃሉ ኣጸቢቕና ክንፈልጦ ይግባኣና። ኣምላኽ ከም ቃሉን ተስፍኡን እምበር ኣንጻር ቃሉን ተስፍኡን ኣይሰርሕን እዩ። ምኽንያቱ ንርእሱ ክኽሕድ ኣይክእልን እዩ። ስለዚ ናብ ኣምላኽ ክንቀርብ ከሎና ቃላቱ ሒዝና ክኸውን ይምህረና። ሆሴዕ 14:2። ብተወሳኺ ፍቓድ ኣምላኽ ንኽንፈልጥ ብምሕዳስ ሓሳብና ክንልወጥ ከም ዘድልየና ሃዋርያ ቅዱስ ጳውሎስ ይምህረና። ሮሜ 12 ካብ 1 ክሳብ 2። ብእምነት ብዘይ ውልውል ዝተጸለየ ጸሎት ብዘይ እምነት ንኣምላኽ ከስምሮ ዝኽእል የልቦን። ከምቲ ምድሓንና ብእምነት፣ ምንባርና ኩሉ እውን ብእምነት እዩ ክኸውን ዘለዎ። ከምቲ መድሓኒና ነቶም ናብኡ ክፍወሱ ዝመጹ ዝነበሩ እንታይ ክገብረሎም ከም ዝደልዩ ሓቲቱ፣ ከም እምነትካ ይኹነልካ ኢሉ ፈዊሹ ዘፋንዎም ዝነበረ፣ ነፍሲ ወከፍ ካብ ኣምላኽ ዝደሊ ብመስፈር እምነቱ ምዃኑ ወንጌል ይምህረና። ማቴዎስ 15:28፣ 8:13፣ ማርቆስ 5:34፣ ከምኡውን ተወሳኺ ብዙሕ ጥቕስታት ኣለዉ። ከይተዋላዋልና ብእምነት ክንጽሊ ከም ዘለና ድማ ይምህረና። ክልተ ዝልቡ ካብ ኣምላኽ ገለ ኣይቅበልን እዩ። ፍጹም ኣምላኽ እንታይ እዩ? ይቕሬታ፣ ፍቓድ ኣምላኽ እንታይ እዩ? ኩሉ ሰብ ክድሕን ፍልጠት ሓቂ እውን ንኽበጽሕ። ሮሜ 13፣ ካልኣይ ጢሞቴዎስ ምዕራፍ 3 ቁጽሪ 9፣ ቀዳማይ ጢሞቴዎስ ምሕረቱ ይፈቱ። ከምኡውን ተወሳኺ ጥቕስታት ኣለዎ። ምቕዳስና ይደሊ። ቀዳማይ ተሰሎንቄ 4:3። ብዘይ ምቁራጽ፣ ብዘይ ምብታኽ ዝተጸለየ ጸሎት ከየባተኽና ክንጽሊ ከም ዘሎና ምሂሩና እዩ። ሉቃስ 18 ካብ 1 ክሳብ 8። ስለዚ ጸሎትና ክሳዕ ዝምለስ ኣብ መሐለዊና ጸኒዕና ክንጽበ፣ ዋላ ዝደንጎየ እንተመሰለና እኳ ብትዕግስቲ ክንጽበ ይግብኣና። 2.10 ኣምልኾ ዘይምልሶ ጸሎት። ኣቐድም ኣቢልና ክንሪኦ ዝጸናሕና ኣምልኾ ዝምልሶ ጸሎት እዩ። ዘይምልሶ ዓይነት ጸሎት ድማ ኣሎ። ኣምላኽ ንጸሎት ዘይምልሰሉ ብኽልተ ምኽንያት ክኸውን ይኽእል። ቀዳማይ፣ ግጉይ ወይ ኣምላኽ ዘይፈቐዶ ጸሎት። እዚ ዓይነት ጸሎት ብመሰረቱ ኣብቲ ትሕዝቶ እቲ ጸሎት ሽግር ዘለዎ ጸሎት እዩ። ምስ ፍቓድ ኣምላኽ ዝቃረን ስለ ዝኾነ ሓጢኣት እውን እዩ። ከም ኣብነት፣ ካብ ኣንጻር ፍቓዱ ዝኾነ ጸሎት ኣብ መጽሓፍ ቅዱስ ናይቶም እቶም ደቂ ነጎዳ ተባሂሎም ዝጽውዑ ደቂ ዘብዴዎስ ያዕቆብን ዮሃንስን ክንጠቅስ ንኽእል ኢና። ንሳቶም ሰብ ሰማርያ ምቕባል ከም ዝኣበይዎ ምስ ረኣዩ፣ ካብ ሰማይ ሓዊ ወሪዱ ክበልዖም ዝደሊ እንተኾይኑ ምስ ሓተትዎ፣ ወዲ ሰብ ነፍሳት ሰብ ከድሕን እምበር ከጥፍእሲ ኣይመጸን እሞ፣ ናየናይ መንፈስ ምዃንኩም እዚ ኣይትፈልጡን ኢኹም ኢሉ ከም ዝገንሖም ኢና ንምልከት። ሉቃስ 9:25፣ 29። ምስዚ ዝመሳሰል ንዕንወት ካልእ ተባሂሉ ናብ ኣምላኽ ዝልመን ልማኖ ኣምላኽ ኣይምልሶን ጥራይ ዘይኮነ፣ ቁጥዓ ኣምላኽ እውን ናባና ከምጽእ እዩ። ክልተ፣ ብጉጉይ ኣገባብ ዝቐርብ ጸሎት። ኣብ ውሽጢ ቂም ሒዝና ወይ ድማ ንሓውና ሓዚንናሉ ምህላው እናፈለጥና ኣብ ኣምላኽ ከነቕርቦ እንፍትን ጸሎት ቅቡል ከም ዘይኮነ ጎይታ ኣጽኒዑ ምሂሩና እዩ። ንሓድሕድና ፍቕሪ ዘይምብህሃል ንጸሎትና ዝዓግት ሰራም ናብራ እዩ። ቁጽሪ 3፣ ብኽፉእ ድርኺት ዝጽለ ጸሎት። እዚ ዓይነት ጸሎት እዚ ኣብቲ ትሕዝቶ ጸሎት ጾም ዘይብሉ ክኸውን ይኽእል እዩ። እንተኾነ እቲ ድርኺት ወይ ዕላማ ክፉእ ስለ ዝኾነ ኣምላኽ ንጸሎትካ ይነጽጎ። ካብኡ ሓሊፉ እውን ሓጢኣት ዝቑጸር ጸሎት እዩ ዝኸውን። ያዕቆብ 4:3። ናይዚ ከምዚ ዝበለ ዓይነት ጸሎት ቀንዲ ኣብነትና ፈሪሳውያን እዮም። ጸለይቲ ተባሂሎም ብሰብ ምእንቲ ክነኣዱ ኣብ ቀረናታት መገዲ ተገቲሮም ንነዊሕ ሰዓታት ጸሎት የንውሑ ነበሩ። እቲ ምጽላዮም በረኸት ምምጻእ ተሪፉ ንወይልኻ መበሊ ምኽንያት ኮይንዎም። ማቴዎስ ምዕራፍ 6 ቁጽሪ 5 ክሳብ 10። ምስ መደብ ኣምላኽ ዘይሰማማዕ ጸሎት። ኣምላኽ ከም ፈቓዱ ብመደቡ ዝዓዪ ኣምላኽ እዩ። መደብ ኣምላኽ ኣብ ውሽጢ እቲ ሓፈሻዊ ፍቓድ ኣምላኽ ዝፍጸም መገዲ ኣምላኽ እዩ። ሓደ ዓይነት ጸሎት ፍቓድ ኣምላኽ ኮይኑ ምስ መደብ ኣምላኽ ዘይከይድ ክኸውን ከሎ ኣምላኽ ኣይምልሶን እዩ። እዚ ዓይነት ጸሎት ምጽላይ ሓጢኣት እኳ እንተዘይኮነ ኣብ መደብ ስለ ዘየለ ግና ኣይምልሶን። ነዚ ዓይነት ጸሎት ዝመስል ኣብ መጽሓፍ ቅዱስ ብርክት ዝበሉ ኣብነታት ንረክብ ኢና። ዝበዝሕ ግዜና ብኻልእ ማለት እቲ ጸላያይ ብዘይሓሰቦ መገዲ እውን ይምልሶ እዩ። ጎይታና ነታ ጽዋእ ካብኡ ክትሓልፍ ለሚኑ፣ ግና መደብ ኣምላኽ ስለ ዘይነበረ እታ ጽዋእ ኣይሓለፈትን። ክሳዕ ሞት ብምእዛዙ ግና ልዕሊ ኩሉ ልዕል ከም ዝብል ገበሮ እዩ። ፊልጲ 2 ካብ 5 ክሳብ 19። ኣብርሃም ንእስማኤል ከም ወራሲኡ ክባርኸሉ ናብ ኣምላኽ ለሚኑ፣ መደብ ኣምላኽ ግና ካብ ሳራ ብዝውለድ ብይስሐቅ ስለ ዝነበረ ንእስማኤል ከም ወራሲ ኣይባረኾን። ሃዋርያ ጳውሎስ ነቲ ከም ግራጭ ዘሳቕዮ ዝነበረ መልኣኽ ሰይጣን ከርሕቐሉ ሰለስተ ግዜ እኳ እንተጸለየ፣ መደብ ኣምላኽ ብእኡ ኣቢሉ ካብ ትዕቢት ክሕልዎ ስለ ዝነበረ ኣይመለሰሉን። ንዕኡ ዝኽእል ጸጋ ብምሃብ ግና መለሰሉ። ካልኣይ ቆሮንቶስ 12 ካብ 7 ክሳብ 9። ስለ ቃላቱ እግዚኣብሔር ዝተመስገነ ይኹን። እቲ ካልኣይ ጸሎት ዝብል ኣርእስትና፣ ካብ ነዊሕ ብሓጺር፣ ካብ ብዙሕ ብሒደት ከምዚ ርኢናዮ ኣሎና። ቅድሚ ናብ ናይ ጉባኤ መደብና ምስጋርና፣ ሓንቲ መዝሙር ካብ ጉባኤ ክቕበል እየ። ስለዚ ግዜ ጌርና ንርኣዮ፣ ምኽንያቱ ሽዱሽተ ኣገባብ ኣጸላልያ ርኢና ኣለና። ካብቶም ዝረኣናዮም ኣብቲ ዕዮ ምስ ኣተና እናነጻጸርና ክንሪኦ ምእንቲ። ሕራይ፣ ኣብ ናይ መዝሙር ግዜ ኣለና። ናብ ናይ ጉባኤ መደብ ክሳብ ንኣቱ ሓብትና ኣልማዝ መኣዛ ቅዱሳን ኢዳ ሓፍ ኣቢላ ኣላ። ምናልባት ካልኦት ዝተዳለኹም እንተሊኹም ዕድል ክንበኩም ኢና። ኣብ ዝሓለፈ ግዜና ጸልያ መዘሚራ ስለ ዝነበረት ነመስግና። እንድሕር ዘየሊኹም እውን ሕጂ እውን ንመኣዛ ቅዱሳን ክንባ ኢና እሞ ዝተዳለኹም ዝተዳለኽን እንተሊኹም ኣብ ጸሎት። ሕራይ መኣዛ ቅዱሳን ሓብትና፣ ንኻልኦት ዘይዘመሩ መደብ ቅድሚያ ክህቦም ሓሲበ፣ ኢድ ዝሓፍ ዝበለ ዝረኣየኒ የለን። ሕራይ ኣቦናይ፣ ቃለ ህይወት የስምዓልና። እግዚኣብሔር ይመስገን። ቃለ ህይወት የስምዓልና። ኣሜን። ንኹላህና ቃለ ህይወት የስምዓልና። ኣሜን፣ ኣሜን። ሕራይ፣ እግዚኣብሔር ጸሎት ሰሚዑ ዝምልስ ክዝምር እግዚኣብሔር ይደግፈኒ። ኣሜን። እግዚኣብሔር ጸሎት ሰሚዑ ዝምልስ፣ ንብዓት ኣዒንቲ ድሕብስ፣ ንሕዙን ልቢ ዘረስክስ፣ ዋ ንነብሰይ ጥዒማቶ፣ ኣፋ ከፊታ ኣመስጊናቶ። እግዚኣብሔር ጸሎት ሰሚዑ ዝምልስ፣ ንብዓት ኣዒንቲ ዝሕብስ፣ ንሕዙን ልቢ ዘረስክስ፣ ዋ ንነብሰይ ጥዒማቶ፣ ኣፋ ከፊታ ኣመስጊናቶ። እግዚኣብሔር ጸሎት ሰሚዑ ዝምልስ፣ ንብዓት ኣዒንቲ ዝሕብስ፣ ንሕዙን ልቢ ዘረስክስ፣ ዋ ንነብሰይ ጥዒማቶ፣ ኣፋ ከፊታ ኣመስጊናቶ። እግዚኣብሔር ተመስገነ ይኹን። ኣሜን። ኣቦና ቃለ ህይወት ይስምዓልና። ኣሜን። ዝማሬ መላእኽቲ የስምዓልና። መኣዛ ቅዱሳን ሓብትና። ኣሜን። እግዚኣብሔር ጸሎት ሰሚዑ ዝምልስ፣ ንብዓት ኣዒንቲ ዝደርዝ ምዃኑ ነብሰይ ፈሊጣቶ፣ ኣፋ ከፊታ ኣመስጊናቶ። እግዚኣብሔር ጸሎት ሰሚዑ ዝምልስ፣ ንብዓት ኣዒንቲ ዝደርዝ ምዃኑ ነብሰይ ፈሊጣቶ፣ ኣፋ ከፊታ ኣመስጊናቶ። ብድጋሚ ዝማሬ መላእኽቲ የስምዓልና። ኣርባዕተ ዝኸውን ኣርእስቲ ኣለና። ምኽንያቱ እግዚኣብሔር ጸሎት ሰሚዑ ዝምልስ፣ ንብዓት ኣዒንቲ ዝደርዝ፣ ንብዙሓት ቅዱሳን፣ ንብዙሓት ኣቦታት ኣዴታት ንብዓት ዓይኖም ደሪዙ፣ ብሓጎስ፣ ብዝኽንገር ዘይከኣል ሓጎስ ለቢስዎም እዩ። ምዃኑ ነብሰይ ፈሊጣቶ። ነብስና እግዚኣብሔር ከምዚ ዓይነት ባህሪ፣ ጸሎት ሰሚዑ ዝምልስ፣ ንብዓት ኣዒንቲ ዝደርዝ ኣምላኽ ምዃኑ ብኸመይ እያ ነብስና ፈሊጣቶ? እቲ መወዳእታ ኸኣ ኣፋ ከፊታ ኣመስጊናቶ። ኣፋ ከፊታ፣ ሕራይ፣ ሰለስተ ጥቕስታት ነዘን ኣርእስትና፣ ኣርባዕተ ኣርእስቲ እየን ዘለዋና፣ ዋላ ሓንቲ ተቐሚጥና ኣለን። ናብ ጉባኤ ክህብ እየ። እዚ ጸሎት እዚ ካበይ ይብገስ? ምንጪ ናይ ጸሎት ከምቲ ኩሉ ግዜ ንብሎ። ቀዳመይቲ ዝኾነ ክንሰምዕ ከለና መጽሓፍ ቅዱስ ኣበየናይ እቲ ክፍለ መጽሓፍ ቅዱስ ተቐሚጡ ኣሎ ንብል። እታ መወዳእታ ኸዓ እዚ መዝሙር እዚ፣ እዚ ንባብ እዚ፣ እዚ ውዳሴ እዚ ንህይወተይ ብኸመይ ይምልከታ? ወይ ህይወተይ ከመይ ገይራ ኣብዚ ቃል እዚ ጸብለል ትብል? ነዘን ክልተ እዚአን ኢና ንርኢ እሞ እስኪ ብዛዕባ እዚ እግዚኣብሔር ጸሎት ዝምልስ ኣምላኽ ምዃኑ፣ ንብዓት ዝደርዝ፣ ንብዓት ኣዒንቲ ዝደርዝ ኣምላኽ ምዃኑ፣ ከምኡ ምዃኑ ኸዓ ነብስና ክትፈልጦ፣ ምስ ፈለጠቶ ኸዓ ትንዕቁ ንኽብሩ ዝግባእ ምስጋና ክትህቦ፣ እዚ ሒዙ ኣሎ መዝሙርና እሞ፣ እስኪ ገለ ጥቕስታት ንሳተፍ ኩላህና። ሓንቲ ዶ ክፍትን ኣነ ወይ መሪጌታ? ሕራይ ማማ ኤልሳቤጥ። ኤርምያስ 29። ኤርምያስ 29። ካብ 12ን 13ን እያ መስለኒ። ጽቡቕ ኣለኺ፣ ጽቡቕ ኣለኺ። እታ እንታይ እያ ትብል ትዝክርያ ዶ ማማ ኤልሳቤጥ? ክትጽውዑኒ ኢኹም እሞ ክምልሰልኩም እየ። እግዚኣብሔር ይመስገን። ክሰምዓኩም እየ እውን ድያ? ከምኡ እያ መስለኒ። እግዚኣብሔር ይመስገን፣ እግዚኣብሔር ይመስገን። ኣብ ስራሕ እንደ ኮይነ መጽሓፍ ቅዱስ ክግንጽል ዘይክእል ኮይነ። ደሓን ጸገም የለን። እቲ ሓሳብ ርዱእ እዩ። ምኽንያቱ ኣነ ዝሓስበልኩም ሓሳብ፣ ሓሳብ ደሓን እዩ። ገና ኣብ ምርኮ ከለዉ ከይተረፈሲ እግዚኣብሔር ዝምልሰሎም ዝነበረ መልሲ፣ ኣነ ዝሓስበልኩም ሓሳብ፣ ሓሳብ ደሓን እዩ። ተስፋን መፈጸምታን ክህበኩምሲ ሓሳብ ደሓን እምበር ሓሳብ ክፉእ ኣይኮነን ኢሉ እግዚኣብሔር ዝምልሰሎም። ስለዚ ነቲ ጸሎት ሰሚዑ ዝምልስ ዝብል ኣርእስቲ ኣብ ኣቲና ኣለና። ምኽንያቱ ተስፋ ቆሪጾምሉ ኣብ ዝነበሩሉ እዋን እዩ ነዚ መልሲ እዚ ሂብዎም እግዚኣብሔር። ስለዚ ኣነ ዝሓስበልኩም ሓሳብ እፈልጦ እየ። ተስፋን መፈጸምታን ክህበኩምሲ ሓሳብ ደሓን እምበር ሓሳብ ክፉእ ኣይኮነን ኢልዎም ኣሎ። ሕራይ ካልኦት? ሕራይ፣ እስኪ 29 12 ርኢለ ኣቦና። ተረዲ፣ ተረዲ። 29 12። ብጣዕሚ እግዚኣብሔር ይመስገን። ሕራይ ቃለ ህይወት የስምዓልና ኣዴና ሓብትና ኤልሳቤጥ። እስኪ ካልኦት ጥቕስታት ምስዚ መዝሙርና ዝኸይድ ግሩም ዝኾነ ንብዓት ኣዒንቲ ዝደርዝ። ኣነ ኣላትኒ ኣቦና፣ ከመይ ኣምሲኹም ኩልኹም? ሕራይ ህይወት ሓብትና ደሓን ኢኹም? ደንጉየ ኣትየ፣ I'm sorry። ግን ኣብዚኣ ናይ መዝሙር ክካፈልሲ እንታይ ይብል ኣነ ኸዓ ኣብ ራእይ ዮሃንስ እወ፣ እግዚኣብሔር። ቁጽሪ 7፣ I mean፣ ምዕራፍ 7 እወ። 16ን 17 እንታይ ትብል ኣላ? እቲ ኣብ ማእከል ዙፋን ዘሎ ገንሸል ስለ ዝጓስዮም ናብ ዔላታት ማይ ህይወት ከኣ ስለ ዝመርሖም፣ ኣምላኽ እውን ካብ ኣዒንቶም ንብዓት ዘበለ ክደርዘሎም እዩ እሞ፣ ደጊምሲ ኣይክትጠምዩን ኣይክትጸምኡን እዩ። ጸሓይን ሃሩርን ድማ ኮቶ ኣይክረኽበኩምን እዩ በለኒ። እግዚኣብሔር እታ ናይ ኣዒንቲ ምጽራብ ክስታይ ገይረያ። ብጣዕሚ፣ ብጣዕሚ ጽቡቕ። ንብዓት ኣዒንቲ ዝደርዝ። እግዚኣብሔር ይመስገን። ራእይ 7:16 17 ብሓንሳብ እየን ዘለዋ። ሓንሳብ ኣለዋ። እቲ ኣብ ማእከል ዙፋን ዘሎ ገንሸል ስለ ዝጓስዮም ኢሉ ናብ ዒላታት ማይ ህይወት ከዓ ስለ ዝመርሖም ኣምላኽ እውን ካብ ኣዒንቶም ንብዓት ዘበለ ክደርዘሎም እዩ እሞ ደጊምሲ ኣይክጠምዩን ኣይክጸምኡን እዮም። ጸሓይን ሃሩርን ድማ ከቶ ኣይክረኽቦምን ይበለኒ። ስለ ቃላቱ እግዚኣብሔር ዝተመስገነ ይኹን። ቃለ ህይወት የስምዓልና ህይወት ሓብትና። ብሓቂ ንብዓት ኣዒንቲ ኣሜን። ቃለ ህይወት የስምዓልና። ኣብቲ ንነብዓሉ ግዜ ብሓቂ እንተነቢዕና፣ ኣብቲ ንነብዓሉ ግዜ ብሓቂ እንተነቢዕና ሲ ንብዓትና ዝደርዝ ኣምላኽ ምዃኑ ዓብይ ተስፋ እዩ። ሕራይ ካልኦት? ካልኦት፣ ምዃኑ ነብሰይ ፈሊጣቶ ኣፋ ከፊታ ኣመስጊናቶ ዝብል ኣለና። ኣብ እታ ንብዓት ኣዒንቲ ዝደርዝ ትብል ኣብ ራእይ ዮሃንስ ከይወፃና ከለና ምዕራፍ 1 ቁፅሪ 4 እቶም ኖት ትሕዙ ዘለኹም ማለት እዩ። ኣብታ ንብዓት ኣዒንቲ ዝደርዝ 21 ራእይ 21:4 ኣምላኽ ከኣ ንብዘሎ ንብዓት ካብ ኣዒንቶም ክደርዝ እዩ። እቲ ቀዳማይ ሓሊፉ እዩ እሞ ድሕሪ ደጊም ሞት ኣይክኸውን እዩ። ድሕሪ ደጊም እውን ሓዘን ወይ ጫውጫው ወይ ጻዕሪ ኣይክኸውንን እዩ ክብል ከሎ ሰማዕኹ እዩ። ናይቲ ንጽበዮ ዘለና ሃገረ ቅዱሳን ሰማያዊ ሃገር ሓዘን ዘይብሉ ብኽያት ዘይብሉ እንዳበሉ ኣቦታትና ቅዱሳን ዝገልጽዎ ካብቲ ቃል እግዚኣብሔር መሰረት ምግባሮም እዮም። ሕራይ ካልኦት ከይሰገርናዮ ከለና ናብ ጉባኤ ግዜ ንሰግር ኣለና። ኣብዘን ጥቕስታትና ክልተ ኣለዋ ናተን ቀንዲ መልእኽቲ። እታ ሓንቲ ምዃኑ ነብሰይ ፈሊጣቶ እያ ትብል። ብትኽክል እግዚኣብሔር ሲ ጸሎት ዝምልስ ንብዓት ኣዒንቲ ዝደርዝ ምዃኑ ነብስና ብርግጽ ትፈልጦ ድያ? ብህይወት ማለት እዩ ኣብ ናብራ ከምኡ ምዃኑ ፈሊጥና ኸ ኣብቲ ዘንብዕ ግዜ ኣብቲ ዝሕዝን ግዜስ ነመስግኖ ዲና? እታ ናብ ህይወትና ንመጻላ ምዃኑ ነብሰይ ፈሊጣቶ እያ ትብል ዘላ እታ መዝሙር። ኣምላኽ ጸሎት ዝምልስ ሓደ ሓደ ግዜ እንተሰምዓና ኢልና ይሰምዓና ዶኾን ብዙሕ ነገር ዝመጽእ ኣሎ ብልምዲ ዝመጸ። ብርግጽ እግዚኣብሔር ይሰምዕ እዩ። እዚ ንብዓተይ እዚ ሕጂ ዝነብዖ ዘለኹ ጸገመይ ዘንብዓኒ ዘለዎ ሓያላት ዘንብዑኒ ዘለዉ እግዚኣብሔር ግን ነዚ ንብዓት እዚ ካብ ዓይነይ ክደርዞ እዩ ኢልና ኣብቲ ናይ ጸበባ እዋን ከምኡ ዓይነት ጸሎት ከምኡ ዓይነት ትብዓት ንኽህልወና፣ እቲ ኣርእስቲ ተዋሂብና ዘሎ። ክብሪ ምስጋና ይብጽሓዮ። ኣብተን ክልተ ዕድል ክበኩም ግዜ ከይወሰድና ምዃኑ ነብሰይ ፈሊጣቶ ኣፋ ከፊታ ኣመስጊናቶ። ትባርኮ ነፍሴ ለእግዚአብሔር ክንደይ ናታ መዝሙር ነው። ወኩሉ አዕጽምቴ ለስሙ ቅዱስ ትባርኮ ነፍሴ ለእግዚአብሔር ትብል። እዋ 103፣ 103 ነፍሰይ ንእግዚአብሔር ባርኺ ንዝተገብረልኪ፣ ትባርኮ ነፍሴ ኢላ ትጅምር፣ ትባርኮ ነፍሴ ኢላ እያ ከዓ ትውድእ ማለት እዩ። ኣብ 40 መዓልቲ ናይ ወርሓ ጽጌ፣ መዝሙር ንሱ እዩ ኣብ መዝሙር ኣርእስትና ዝኸይድ። ምኽንያቱ፣ እንታይ እዩ ዝብል ዘለዎ? ሰብ እሰ ከመ ሳዕሪ መዋዕሊሁ ወከመ ጽጌ ገዳም ከማሁ ይፈሪ። ከማሁ ይፈሪ እስመ መንፈስ ይወፅእ እምኔሁ ወይሄሉ እንከ። እዚኣ መዝሙር ከም ብባዶ መሪጌታ ፍቓድ ድዩ? እስኪ ንኻልኦት ኣፎም ዘይከፈቱ እንተለዉ ዕድል ክንብና ማማ ኤልሳቤጥ ክምለሰክ። እዞም ኣፎም ዘይከፈቱ ኣፈን ዘይከፈታ ከዓ ከፍታ ንደሊ ኣለና እሞ ክምለሰክ እየ። ኣባይ። ምዃኑ ነፍሰይ ፈሊጣቶ። እዚኣ የእትየያ ኣለኹ 103 ነፍሰይ ንእግዚኣብሔር ባርኺ ነዚ ተገብረልኪ ኩሉ ሰናይ ነገር ኣይትረስዒ። ሓሙሽተ ነገር ኣቐሚጡ ኣሎ ኣብዛ ምዕራፍ እዚኣ። ንሱ ንኣበሳኺ ዝሓድገልኪ፣ ካብ ሕማም ዝፍወሰኪ፣ ካብ ጥፍኣት ዝብጀወኪ፣ ንንእስነትኪ ዝሕድስ፣ ንንእስነትኪ ከም ንስሪ ዝሕድስ እግዚኣብሔር እዩ እሞ ነፍሰይ ንእግዚኣብሔር ባርኺ፣ ዝተገብረልኪ ኩሉ ሰናይ ነገር ከዓ ኣይትረስዒ ኢልዋ ኣሎ። ሕራይ እስኪ ካልኦት ምዃኑ ነፍሰይ ፈሊጣቶ ከፊታ ኣመስጊናቶ። ናይ ብሓቂ እቲ ምስጋና ዝፈልጥ ህዝቢ የኽብረኒ ከም ዝብል ኣቦታትና ሃዋርያት ተሪእናዮም ኣብ ግብሪ ሃዋርያት ምዕራፍ 5፣ ገና ብመግረፍቲ ዘባኖም ደምን መግልን ጃሕጃሕ እንዳበለ ከሎ እዮም ምእንቲ ስሙ ክሓስሩ ብቑዓት ኮይኖም ስለ ዝተረኽቡስ ካብቲ ምስጋና፣ ካብቲ ጉባኤ፣ ካብቲ መጋባእያ እንዳተሓጎሱ ወፁ ይብል ኣብ ግብሪ ሃዋርያት 16 ከዓ ኣብ ውሽጢ ቤት ማእሰርቲ ኮይኖም ብዓውታ ክጽልዩ ከለዉ፣ ምኽንያቱ እቲ ውፅኢት ናይ ጸሎት ብርግጽ ስለ ዝፈልጥዎ እሞ እታ ንዓና ተድልየና ሕጂ ነፍሰይ ምዃኑ ነፍሰይ ፈሊጣቶ እንታይ ምዃኑ እግዚኣብሔር ጸሎት ዝሰምዕ ንብዓት ኣዒንቲ ዝደርዝ ኣምላኽ። ስለዚ ከምዚ ምዃኑ እንተፈሊጥና ናብ መን እየ ዝኸዶም፣ ንመን እየ ዝነግሮ፣ መን እዩ ዝድግፈኒ፣ መን እዩ ዝሰምዓኒ ዝብል ሓሳብ ኣይክመጽን እዩ። እግዚኣብሔር ክብሪ ምስጋና ይኹን። ኣቦና ሙርጌታ፣ ደሓን ክትእርሙን ኢኹም። ኣብ መጽሓፍ ኢዮብ 146፣ ኣቦና ኢዮብ ዘመስገነ ኣብታ ቁጽሪ 27 እንድያ እዚኣ። ሽዑ ኢዮብ ተንሲኡ ክዳኑ ቀደደ፣ ርእሱ እውን ጸለየ እሞ ጥራየ እየ ካብ ከርሲ ወላዲተይ ዝወጻኹ፣ ጥራየ ከዓ ናብኣ ክምለስ እየ። እግዚኣብሔር ሃበ፣ እግዚኣብሔር ድማ ወሰደ፣ ስም እግዚኣብሔር ይባረኽ ኢሉ ናብ ምድሪ ተደፊኡ ሰገደ። ኣሜን፣ ኣሜን። እወ፣ እግዚኣብሔር ሃበ፣ እግዚኣብሔር ወሰደ። ስለዚ ስም እግዚኣብሔር እወ ዝተመስገነ ይኹን። ስለዚ ኣቦና ኢዮብ ቀሊል ነገር ኣይኮነን። ኩሉ ዘወለቦ ዘበለ ሃብቱ ጥሪቱ ልዕሊ ኩሉ ከዓ 10 ደቁ ኣብ ዝጠፍኡሉ ሰዓት እዩ፣ ነዚ ቃል እዚ ኢልዎ ማለት እዩ። ኣብ ምዕራፍ 1 ቁፅሪ 20፣ 21 ቃለ ህይወት የስምዓልና ሓብትና መኣዛ ቅዱሳን። ኢዮብ ምዕራፍ 1 You are on the phone. እናሰራሕኩ ሕራይ። የንብቦ ነይረ። ሕራይ፣ ስለዚ ይከኣል እዩ። እግዚኣብሔር ንቅዱሳን ኣኽኢልዎም እዩ እሞ ኣብቲ ናይ ጸበባ እዋን፣ ኣብቲ ናይ ሕርቃን እዋን፣ ኣብቲ ናይ ንብዓት እዋን ብጽንዓት ምምስጋን ይከኣል፣ ምዝማር ይከኣል፣ ምጽላይ ይከኣል፣ የኽእል ከዓ ስለ ዝኾነ፣ እቲ ዝኽእል ከዓ ንሱ ከም ዝኾነ ኢና ተማሂርና። ቃለ ህይወት የስምዓልና ኩላህኩም። እቶም ዘይንሳተፍ ዘለና ከዓ ክንሳተፍ ንኩላህና ስለ ዘተባብዓና ማለት እዩ። ሕጂ ናብ ጉባኤ ኢና ክንከይድ። ኣርእስትና ጸሎት እዩ ዘሎ ማለት እዩ። ኣብ ዝሓለፈ ግዜና፣ ኣብ ኣገባብ ጸሎት ዘተኮረ ኢና ርኢና። ካብቲ ሎሚ ዝረኣናዮ ብዙሕ ከዓ እቶም ሽዱሽተ ዓይነታት ጸሎት፣ ምኽንያቱ ክንጽሊ ከለና እንታይ ዓይነት ጸሎት ንጽሊ ኣለና? ወይ ክንጽሊ ኣብ ደለናሉ ግዜ ኣበየናይ ኩነታት ኢና ዘለና? እንታይ ዓይነት ጸሎት ኢና ክንጽሊ? በየናይ ዓይነት እዩ መጀመርያ ክመጽእ ዘለዎ? ናይ ኣምልኾ ጸሎት፣ ናይ ምስጋና ጸሎት፣ ናይ ልመና ጸሎት፣ ናይ ንስሓ ጸሎት፣ ናይ መብጽዓ ጸሎት፣ ናይ ኣማልድነት ጸሎት ካብቶም ሎም ምሸት ዝረኣናዮም እዮም እሞ ክንጽሊ ከለና እቲ ንጽልዮ ዘለና ዓይነት ክንፈልጥ ማለት እዩ። ስለ ኣሕዋትና፣ ስለ ስድራና፣ ኣብ ጸገም ናይ ዘለዉ ሰባት፣ ኣርእስቲ ጌርና ኣብ ጸበባ ዘለዉ፣ ኣብ ሽግር ዘለዉ፣ ኣብ ሓዘን ዘለዉ ክንብል ከለና እዚ ናይ ኣማላድነት ጸሎት እዩ ማለት እዩ። ወኣምላኽ እቕረበለለይ፣ ኣብ ቅድሜኻ ኣበሰኛ እየ፣ ኣቢሰ እየ፣ ሓጢአ እየ ኢልና ክንጽሊ ከለና ከዓ እዚ ናይ ንስሓ ጸሎት እዩ። ካብ እግዚኣብሔር ከዓ ምሕረት ሕድገት ንረኽበሉ እዩ ማለት እዩ። ናይ መብጽዓ ጸሎት ዝበሃል ከምቲ ዝረኣናዮ ኣዴና ሃና፣ ኣቦና ያዕቆብ እንተረዲእኻኒ፣ ውላድ ተሂብካኒ፣ ኣነ ከዓ ከምዚ ክገብር እየ፣ ኢልና ኩላህና ብዙሕ ተመባጺዕና ንኸውን ነርና ኢና። ካብ ቤተክርስትያን ኩላህና ምስ ወጻናስ ኮቪድ ሓሊፉ ኣብ ቤተክርስትያንና ብናጻ ኣምልኾ ምስ ተጀመረስ እንተወሓደስ ሰንበተ ሰንበት ብዘይ ምቁራጽ ክመጽእ እየ ኢልና ተመባጺዕና ክንከውን ንኽእል ኢና ማለት እዩ። እዚ ሓደ እግዚኣብሔር መሊሽዎ ኣሎ። ስለዚ እቶም ዓይነታት ጸሎት ሎማዓንቲ ዝረኣናዮም ኣጸቢቕና ክነስተብህለሎም ይግባኣና። ሽዱሽተ ዓይነታት ጸሎት ከም ዘሎ ተማሂርና እሞ ኣብዚ ርእስትና ተወሳኺ ሓሳባት ዘለኩም ከምኡውን ሕቶ ርእይቶ እንተልዩ፣ ብፍላይ ከዓ ትማልን ሎምን ዝተጋገናዮ ጌጋ ንዝመፅእ ከዓ ንኸይንደግሞ ምእንቲ መእረምታ ዝኸውን ከዓ ብሓጎስ ከም ንቕበሎ ክገልፀልኩም እፈቱ። ደንጒና ዝኣተና እንተለና ኣርእስትና ጸሎት እዩ ማለት እዩ። ዝሓለፈ ግዜን ሎሚን ክልተ ጉባኤ ኣብ ጸሎት ኢና ዘለና። ስለዚ ብዝተኻእለ መጠን ንጸሎት ዝምልከት ሎማዓንቲ እንተበፂሕናዮ ኣብ ዝመፅእ ግዜና ንሕና እንተሊና ኣምላኽ ከዓ እተፈቐዶ ናብ ጾም ኢና ክነሰግር ማለት እዩ። ኣለና ዶ? እወ ኣለና መምህር ሙሉጌታ፣ ሰማዕ ኣለና። ሕራይ ሕራይ፣ ጽቡቕ። ስለዚ ንመዘኻኸሪ ክሳብ ትነግሩኒ፣ ክሳብ ኢድኩም ሓፍ ተብሉ ንመዘኻኸሪ፣ እተን ናይ ሎሚ ዝረኣናየን ሕልፍ ክብላ እየን። ንምንታይ ንጽሊ? 2.5። ንምንታይ ኢና ንጽሊ? ንምንታይ እየ ዝጽሊ ዘለኹ? ንምንታይ ንጽሊ? 2.6 ዓይነት ጸሎት። እዚአን ሽዱሽተ ዓይነታት ጸሎት፣ ናይ ኣምልኾን ውዳሴን ጸሎት፣ ናይ ምስጋና ጸሎት፣ ናይ ልማነ ጸሎት፣ ናይ ንስሓ ጸሎት፣ ናይ መብጽዓ ጸሎት፣ ናይ ኣማላድነት ጸሎት። እዚአን ሽዱሽተ ዓይነት ጸሎት ንሓዘን። 2.7 ናይ ክርስቶስ ናይ ጸሎት ኣርኣያነት። ነዚ ብዙሓት ነቢያት ብተግባር ጸሎት ምሂሮምና እዮም። ልዕሊ ኩሉ ግን ጎይታ የሱስ ክርስቶስ ኣብ ጌተሴማኒ ብጸሎት ይሓድር፣ ኣብኡ ሓዲሩ ከዓ እንጊህ ቤተ መቕደስ ቅድሚ ኩሎም መጽእ ነይሩ። ስለዚ ብተግባር ምሂሩና። 2.8 ትምህርቲ መምርሒ ክርስቶስ ብዛዕባ ጸሎት ብተግባር ምሂሩና። ከምዚ ኢልኩም ጸልዩ ኢሉ ከዓኒ ጸሎት ኣዚዙ፣ ጸሎት ክግበር ኣዚዙ። 2.9 ኣምላኽ ዝሰምዖ ጸሎት፣ ቅቡልን ዘይቅቡልን ጸሎት ማለት እዩ። ኣምላኽ ዝሰምዖ ጸሎት እንታይ እንተኾነ እግዚኣብሔር ዝሰምዖ? ኣብዚ ቅቡል ዝኾነ ሰለስተ ኣገባብ ጸሎት ቅቡል ዝገብሮ ክሳብ ሓሙሽተ ርኢና ማለት እዩ። 2.10 ኣምላኽ ዘይምልሶ ጸሎት። ስለዚ ክንጽሊ ከለና እዚ ጽልዮ ዘለኹ ጸሎት ኣምላኽ ክምልሶ ከም ዝምልሶ ገይረ ድየ? ብቓል እግዚኣብሔር መሰረት ሲ እግዚኣብሔር ዝምልሶ ጸሎት ድዩ? እግዚኣብሔር ዝኸብረሉ ጸሎት ድዩ? ኢልና ክንፈልጦ ምእንቲ ግጉይ ወይ ኣምላኽ ዘይፈቕዶ ጸሎት፣ ብግጉይ ኣገባብ ዝቐርብ ጸሎት፣ ሳልሳይ ብኽፉእ ድርኺት ዝጽለ ጸሎት ርኢናዮም ኢና። ምስ መደብ ኣምላኽ ዘይሰማማዕ ጸሎት፣ እዚኦም ካብቶም ሎማዓንቲ ዝረኣናዮም እዮም ማለት እዩ። ዘይቅቡል ጸሎት፣ ዘይቅቡል ጸሎት ዝገብሮም ክደግማ እየ። ግጉይ ወይ ኣምላኽ ዘይፈቕዶ ጸሎት ቀዳማይ፣ ብግጉይ ኣገባብ ዝቐርብ ጸሎት ካልኣይ፣ ሳልሳይ ብኽፉእ ድርኺት ዝጽለ ጸሎት፣ ራብዓይ ምስ መደብ ኣምላኽ ዘይሰማማዕ ጸሎት። እዚኣቶም ርኢና ከም ፍቓድ እግዚኣብሔር። ስለዚ ኣብዚ ዝጸናሕናዮ ኣርእስቲ፣ ሕጂ እውን ግዜ ወስደልኩም ኣለኹ፣ ናይ ጉባኤ እቲ ግዜ። ማማ ኤልሳቤጥ፣ ሚት ግበርያ ክትሰምዒ ከለኺ ማማ። ኣዴን ዓይኒ ኣለም እያ ከፊታ ዘላ ኣቦና። ዓይኒ ኣለም ኢና። ሓሳብና ህብ ምስ ኣበልና ሚት ተገርናያ። ጽቡቕ፣ ጽቡቕ። ኣራይ፣ ቀኒየልና። ሕራይ፣ ኣብ ጸሎት ኢና ዘለና። ጾምን ጸሎትን እቶም ቀንዲ መሳርሒ ናይ ክርስትና ህይወት፣ ኣብቲ ምስ ስጋን ምስ ዓለምን ምስ ኣጋንንትን ዝግበር ውግእ እቶም ቀንዲ መሳርሒ እዮም። ኣቦታትና ሃዋርያት ምስላጥ ምስ ኣበዮም ስለምንታይ እዩ ምስላጥ ኣቢና ኢሎም ምስ ሓተትዎስ፣ ከምዚ ዝመሰለ ዓሌት ብዘይ ጾምን ጸሎትን ኣይወጽን እዩ። ብዘይ ጾምን ጸሎትን ክትዓዩ ስለ ዝፈተንኩም ኢኹም ኢሉ ኣሪምዎም እዩ ማለት እዩ። ሕራይ ግዜና ንጠቐመሉ። ሓንቲ ታሪክ ነይራ ኣብ ኣስመራ ቀደም። ቀጽሊ ህይወት ሓፍተይ፣ ናተይ ግን ናይ ጸሎት እግዚኣብሔር። ሚት ኮንኪ ኣለኺ ማማ ኤልሳቤጥ፣ እንድሕር ትዛረቢ ኣለኺ። እሞ ክዛረብ ዶ ወላ ህይወት ዕድል ክወሃብ? ደሓን ህይወተይ ኪዲ። ህይወት። እሞ ኣቦና ፍቀደኒ ድዩ ዋላስ ደሓን ኣነ ብድሕሪኣ ክገብር እኽእል እየ? ደሓን ኣፍቂዳ ኣላ ማማ ኤልሳ፣ ኣፍቂዳ ኣላ። ደሓን ህይወት ሓፍትና ግበሪ። እሺ፣ ኣነ ኣዘላትኒሲ ኣብታ 2.10 ኣምላኽ ዘይምልሶ ጸሎት ኢሉሲ ኣብታ ቀዳመይቲ ጉጉይ ወይ ኣምላኽ ዘይፈቕዶ ጸሎት። ሕጂ ኣብታ ናይ ሉቃስ የንብብ ነይረ ኣጋምሸት ግዜ ሲ እታ ሕጂ ዘላትኒሲ ኣብታ ሉቃስ ሲ ኩሉ ሓዲግካ ንክርስቶስ ምስዓብ ከም ዝግባእ። ሕጂ ኩላ ክተንበብካያ ጽብቕቲ እያ፣ ግን እታ ናተይ ሕቶ ኮነ ድማ ኣብ መንገዲ ክኸዱ ከለዉ ሓደ ጎይታይ ናብ እትኸዶ ዘበለ ኩሉ ክስዕበካ እየ በሎ። ኣብታ 58 ከዓ ኢየሱስ ከዓ ንወኻሩ ጉድጓድ ንኣዕዋፍ ሰማያውን መሕደሪ ኣለወን፣ ንወዲ ሰብ ግን ርእሱ ዘጽግዓላ ስፍራ የብሉን በሎ። ሕጂ እንድሕር እታ ሕቶይ ዘላ ኣብዛ 58 እያ። ነቶም ኣዕዋፍን ነቶም ንኻና ግን ንሰብ ግን ዘጽግዓላ ስፍራስ የለን የብሉን እዩ ዝብለና ዘሎ። ደድሕሪኡ እታ ታሕተወይቲ እውን ንሓደ ካልእ ድማ ሰዓበኒ በሎ። ንሱ ከዓ ጎይታይ ቅድም ከይደ ነቦይ ክቐብሮ ፍቐደለይ በሎ። የሱስ ድማ ምዉታት ንምዉታቶም ይቕበርዎም ሕደጎም፣ ንስኻ ግን ኪድ ብስራት መንግስቲ ኣምላኽ ንገር በሎ። ሓደ ካልእ ድማ ጎይታይ ክስዕበካ እየ፣ ግና ቅድም ካብ ስድራ ቤተይ ክሰናበት ፍቐደለይ በሎ። የሱስ ግን ዕረፍ፣ ብኢዱ ሒዙ ንድሕሪት ዘርኢ ንመንግስቲ ኣምላኽ ኣይበቅዕን እዩ በሎ። ሕጂ እቲ ብደንቢ ገይሩ እውን ገሊፅዋ ኣሎ ኣብቲ ታሕትታት። ንኣምላኽ ማለተይሲ ናይ ኣምላኽ ስራሕ ክትሰርሕ ከም ዘለካ እዩ ዘብል ዘሎ። ንዓና ሕጂ ኸ ኣብዛ ምስ ክርስቶስ ኩሉ ሓዲግካስ ምስ ክርስቶስ ጥበብ ኣብቲ ጸሎትካሲ ብዛዕባኡ ጸሊ እንድዩ ዝብል ዘሎ። ኣብታ 58 ግን እንታይ ንዓና ትምህረና ኣብዚኣ? ሕጂ ወዲ ሰብ ስፍራ የብሉን ክብለና ከሎ። ኣበይ ኢኺ ዘለኺ ህይወት ሓብትና? 2.10 ኣምላኽ ዘይምልሶ ጸሎት ምስ በለ ቁጽሪ 1 ግጉይ ወይ ጉጉይ ወይ ኣምላኽ ዘይፈቕዶ ጸሎት ኢሉሲ ኣብታ ናይ ሉቃስ ሪፈረንስ ዝሃብኩምና ጽብቕቲ። ኣብኣ እየ ዘንብብ ነይረ ሎማዓንቲ እሞ። ሕጂ እወ። ሕጂ ኣብታ ካብ 57 ስጋዕ 62 ዘላ ኩሉ ሓዲግካ ንክርስቶስ ምስዓብ ከም ዝግባእ። ሕጂ እታ ኣርእስቲ ካብ 52 ክሳብ 59 መወከሲ ተዋሂባትና ዘላ፣ ወዲ ሰብ ነፍሳት ሰብ ከድሕን እምበር ከጥፍእስ ኣይመጸንን እሞ ናየናይ መንፈስ ምዃንኩም ኣይትፈልጡን ኢኹም ኢሉ ከም ዝገንሖም ኢና ንምልከት እዩ። ኣብዚ ታሪኽ እንታይ እዩ? እንታይ ኢሎም እዮም ጸልዮም ዘለዉ? ንሰማርያሲ ከምቲ ነቢያት ዝገበርዎ ንሰማርያ ሓዊ እንዲድና ሓዊ ጌርና ከነጥፍኣስ ካብ ሰማይ ሓዊ ከነውርድ ፍቐደልና። እቲ ሕቶ እዚ እዩ ነይሩ ማለት እዩ። ምኽንያት እዚ ዝኾነሉ ኸዓ ንኢየሩሳሌም ኣቕኒዑ ስለ ዝነበረ ጎይታ የሱስ ክርስቶስ ሳምራውያንን ኣይሁዳውያንን ከዓ ሕብረት ስለ ዘይነበሮም ናብ ጸላእትና ንይሁዳ ይኸይድ ኣሎ ኢሎም ስለ ዝሓሰቡ ሰብ ሰማርያ ብማእኸል ዓዶም ብማእኸል መሬቶም ንኸይሓልፍ ንጎይታ ከልኪሎም። ስለዚ እቶም ምርኡያት ሃዋርያት ዮሃንስን ያዕቆብን ከኣ ጎይታና ተኸልኪሉ ኢሎም ኣብ ክንዲ ናይ ጎይታ ዘራያት ኮይኖም ንሰብ ሰማርያ ብሓዊ ከንድድዎ እዮም ጸሎት ጸልዮም ማለት እዩ። ካብ ሰማይ ሓይሊ ክወሃቦም፣ ሓይሊ ክወሃቦም ካብ ሰማይ ሓዊ ውሪዶም ንሰብ ሰማርያ ከንድድዎ ከፍቅደሎም እዩ ነይሩ እቲ ጸሎት ማለት እዩ። ስለዚ ናየናይ መንፈስ ምዃኑ ታራ ሰብ ኣይኮኑን። 3 ዓመትን 3 ወርሕን ተማሂሮም እዮም ምስ ጎይታ ኣብ እግሪ ጎይታ። ድሮ ዕርገቱ እዩ ኸዓ፣ ድሮ ዕርገቱ እዩ። ንሰማይ ዝዓርገሉ ግዜ ኣብ ዝበጽሓሉ ግዜ እዩ። ሓንተበይ ኣብ መዝሙርና እንታይ እያ ትብል ነይራ ሓብትና መኣዛ ቅዱሳን? ምዃኑ ነብሰይ ፈሊጣቶ ኢሉ። ናየናይ መንፈስ ምዃንኩምስ ኣይትፈልጡን ኢኹም ኢሉ። እንድሕር ናየናይ መንፈስ ምዃንካ ዘይትፈልጥ እንታይ ከም ትገብር ኣይትፈልጥን ኢኻ። ስለዚ ወዲ ሰብ ንዝጠፍኡ ከድሕን እዩ መፅዩ። ነፍሳት ሰብ ከድሕን እምበር ከጥፍእ ኣይመፀን። ስለዚ ነቶም ሓጢኣተኛታት ኢሎም ከምኡ ገይሮም ብሓዊ ለብሊቦም እንተጥፊኦሞም ኣንጻር እቲ ተልእኾ ናይ እግዚኣብሔር ካብ ሰማያ ሰማያት ምራዱ ኣንጻር ናቱ እዩ ዝኸውን ዘሎ። ንሳቶም ግን ንጎይታና ንጣበቀሉ ኣሎና ኢሎም እዮም፣ ንዘርየሉ ኣሎና ኢሎም እዮም ሓሲቦም። ስለዚ ነዚ ሕጂ ዘሎ ወለዶ ኣምላኽ ናህና ጥብቅነት ኣየድልዮን እዩ። ኣብቲ ቅኑዕ መገዲ ጥራይ ጠጠው ኢልና ብርሃን ክንከውን እግዚኣብሔር ይደግፈና። ስለዚ እታ ሪፈረንስ ሉቃስ 9 ኣቐሚጥዋ ኣሎ፣ ካብ 52 ክሳብ 59 ማለት እዩ። ስለዚ እታ ደቂ ዘብዴዎስ ዝሓተትዎ ሕቶ እሞ ጎይታ ነየናይ መንፈስ ምዃንኩም፣ ስለዚ ጉጉይ ወይ ኣምላኽ ዘይፈቕዶ ጸሎት፣ እዚ ጸሎት እዚ ሓዊ ውሪድና ንሰማርያ ክነጥፍኣ ፍቐደልና ኢልካ ምጽላይ ቅቡል ኣይነበረን። ጎይታ ገኒሕዎም ኣሪምዎም። ስለዚ ከምዚ ዓይነት ዝመሰለ ብስምዒት ንክስቶ ጸላእየይ ኣጥፍኣለይ፣ ንክስቶ ጸላእየይ ከም ዝግበረለይ ክመጽእ እውን ስለ ዝኽእል ካብ ከምኡ ዓይነት ክንጥንቀቕ። ምኽንያቱ ጸላኢኻ እንተወደቐ ኣይትተሓጎስ፣ እቲ ናቱ ውድቀት ናባኻ ኣምላኽ ክምልሶ ይኽእል እዩ። ጸላኢኻ እንተጠመየ ብልዓዮ፣ ተጸመአ እውን ኣስትዮ፣ ነቲ እከይ ደኣ ብሰናይ ሰዓሮ እምበር በቲ እከይ ኣይትሰዓር እዩ ዝብል። ስለዚ እታ ጉጉይ ወይ ኣምላኽ ዘይፈቕዶ ጸሎት ትብል እታ ጸሎት ናይ ደቂ ዘብዴዎስን ጎይታ ዝመለሰሎም መልስን ኣነጻጺሩ እዩ። እዚኣ ኩሉ ሓዲግና ስዒብናካ ኣብታ ምዕራፍ ልክዕ ምስ ካልእ ኣርእስቲ እያ፣ ግን ይቕሬታ ህይወት ሓብትና መሊሰያ ክኸውን ተስፋ ገብር። እወ ተረዲኣትኒ። እቲ ሕጂ እውን ኣብዚ ናህና ግዜ ሲ ከምዛ ትብልዋ ዘለኹም ዝወሪዱና ዘሎ ሲ ክንጽሊ ከለናስ ከምዛ ሕጂ ከተብርዋ ዘለኹም ከምኣ ጌርና ክንጽሊ ኣለና ማለት እዩ። ምስዚ ሕጂ ናህና ዘሎ ኣብ ዓድና እውን ሲ ብኸምኡ ዓይነት ጌርና ክንጽሊ ይግብኣና ማለት እዩ። ብትኽክል። እቲ ቤተክርስትያን ትህቦ ኣገልግሎት እኮ ነቶም ዝግፍዑ ጥራይ ዘይኮነ እንኮላይ ነቶም ገፋዕቲ፣ ነቶም ዝብደሉ ጥራይ ዘይኮነ እንኮላይ ነቶም ዝብድሉ ወይ ነቶም ንብድል ወኣምላኽ ነቶም ዝብደሉ ዘለዉ ጽንዓት ሃቦም፣ ተስፋ ሃቦም፣ ከይሕለሉ፣ ተስፋ ከይቆርጹ፣ ከይቅየሙ፣ ነቶም ዝገፍዑ ዘለዉ ከዓ ጽባሕ ክዓጽድዎ ምዃኖም ፈሊጦም ቀልጢፎም ክንስሑ ናይ ንስሓ ሃቦም። እንታይ እዮም ዝብሉ ኣቦታትና ኩሉ ግዜ ኣብ ጸሎት? እግዚኣብሔር መስገን፣ ሕጂ እኳ እግዚኣብሔር ፈቒድዎ ኣቦታትና ኪዳን በብሓደ ክንሰምዖ ምእንቲ በብሓደ ብትግርኛ የብጽሕዎ ኣለዉ። ኣብዳነ ኣጥብብ ወህጉላነ ሚጥ እለ ውስተ ሞቅህ ኣድህን ወለኩልነ ኩን ጸወነ ይብል። ኣብቲ ካልኣይ ክፍለ መዝሙር ናይ ንግሆ ክፍለ ግዜ ናይ ንግሆ ኪዳን ኣብዳነ ኣጥብብ ማለት ንዝዓሸዉ ኣለብሞም። ጽቡቕ መሲልዎም ሕማቕ ዝገብሩ፣ ጽድቂ መሲልዎም ሓጢኣት ዝገብሩ፣ በረኸት መሲልዎም መርገም ዝገብሩ፣ ኣብ ዕዮ እግዚኣብሔር፣ ኣብ ህዝቢ እግዚኣብሔር፣ ኣብ ህይወቶም ዕሽነት ዝሰርሑ ኣብዳነ ኣጥብብ፣ ነዚኦም ኣለብሞም። ወህጉላነ ሚጥ፣ ነቶም ዝጠፍኡ ምለሶም። እለ ውስተ ሞቅህ ኣድህን፣ ነቶም ኣብ ቤት ማእሰርቲ ዘለዉ ሓራ ኣውፅኣዮም። ወለኩልነ ኩን ጸወነ፣ ንኩላህና ኸዓ ጸግዒ ኩነና። እስመ ለከ እግዚኦ መንግስቲ ብሩክ ለዓለመ ዓለም ኢሎም ዓጹ። ስለዚ ኩሉ ግዜ ንዓና ካብ እከይ፣ ልክዕ ኣብታ ናይ ምስጋና ጸሎትና ነስተባህለላ ኢና። ኣብ ብዙሕ ግዜ እውን ክንደግማ ትሰምዑና ትኾኑ። ኩሉ ቅንኣትን ኩሉ ፈተነን ግብሪ ክፉኣት ሰባትን ግሁድን ዝኾነ ምልዓል ጸላእን ኦ ጎይታ ካባይ ኣርሕቕ፣ ካብ ኩሉ ህዝብኻ ኣርሕቕ፣ ካብዚ ቅዱስ ቦታ እዚ እውን ኣርሕቕ። ነቶም ዝብደሉ ትብዓት ሃቦም፣ ነቶም ዝብድሉ ከዓ ናይ ንስሓ ግዜ። ስለዚ እቲ ቤተ ክርስቲያን ትህቦ ኣገልግሎት ንኩሉ ማዕረ እዩ እንተተጠቒምናሉ፣ ቤተ ክርስቲያን ናይ ኩሉ ነፍሲ፣ ኩሉ ሰብ ክድሕን ናብ ፍልጠት ሓቂ ክበጽሕ ስለ ትደሊ ንኩሉ እያ ብማዕረ ትሪኦ ማለት እዩ። እሞ ኣቦና፣ ሶሪ፣ እቲኣ 58 ኩላ በሪሃትለይ ኣላ ሕጂ። ኣም ሶሪ ክመላለስ ክስታይ፣ ግን ክትበርሃለይ ደልየ ዘለኹ ኣብ ርእሲኣ ሲ እታ 58 ሲ እንታይ ክምህረና እዩ ከምዛ ኢሉ ዘሎ? ናይ ኣዕዋፍ ናይ ወኻሩ ቦታ ኣለወን ኢሉ። ንወዲ ሰብ ግና ርእሱ ዘጸግዓላ ስፍራ እንታይ ንክምህረና እዩ ከምዚኣ ኢሉ? እዚኣ ቁርብተይ። እግዚኣብሔር ይመስገን። ሕጂ እቲ ቀዳማይ እንታይ ኢሉ እዩ ሓሲቡ ዝመጽእ ዘሎ? ንጎይታ ክስዕቦ ከሎስ እዚ ጽባሕ ንግሆ ንጉስ ክኸውን እዩ፣ ጽባሕ ንግሆ ስልጣን ክሕዝ እዩ፣ ስለዚ ብኣግኡ እንተተጸጊዐስ ምስኡ ተጸጊዐ ስልጣን ክረብሕ፣ ሽመት ክረክብ፣ ብስጋ ክረብሕ፣ ስጋዊ ሓሳብ ሒዙ እዩ ክስዕበካ ዝብሎ ዘሎ ማለት እዩ። ሕጂ ስጋዊ ሓሳብ ሒዙ ይመጽእ ስለ ዘሎ፣ ጎይታ ከዓ ክስዕቦ እንተኮይኑ ፈሊጡ ክስዕቦ ስለ ዘለዎ፣ ንሽመት፣ ንስልጣን፣ ንጥቕሚ ኢልካ ትመጽእ እንተሊኻ ኣይትምጻእ። ምኽንያቱ ኣባይ ጥቕሚ ስጋ የለን። ንኣዕዋፍ ሰፈር ኣለወን፣ ነዋኻሪ እውን ጎዳጉዲ ኣለወን። ንወዲ ሰብ ግን ርእሱ ዘጸግዓላ። ምኽንያቱ ኣሚኑ ንበረኸት ነፍሲ ኢሉ እምበር ንስልጣን ኢሉ ክመጽእ ከም ዘይብሉ ይነግሮ። እቲ ደድሕሪኡ ዝነበረ ወደ መዝሙር ከኣ ነዚኣ ምስ ሰዓባ ክስዕበካ ክብሎ እሞ ደሓን ባዕሉ ኪድ ክብለኒ ኢሉ፣ ጎይታይ ክስዕበካ እየ፣ ግን ነቦይ ቀቢረ ክመጽስ ፍቐደለይ ኢልዎ ማለት። ምኽንያቱ ነቲ ፈቒድሉ ስለ ዘሎ ፈሊጥካ ምጻእ ኢሉ፣ ንዓይ ከኣ ኪድ ነቦኻ ቅበር ክብለኒ ኢሉ እዩ ሓሲቡ ማለት እዩ። ጎይታ ግን ንምዉታን ምዉታንን ክቐብርዎ እዮም፣ ንስኻ ግን ንዓ ሰዓበኒ ኢልዎ። ነቲ ካልኣይ ግን ካልእ መልሲ ሂብዎ። ምኽንያቱ ኣብ ውሽጥና ዘሎ ፈሊጡ በቲ ውሽጥና ንዛረቦን ንሓስቦን እዩ ዝምልሰልና እግዚኣብሔር ማለት እዩ። Thank you ኣቦና፣ ቃል ህይወት የስምዓና። ብጣዕሚ ተረዲኣትኒ። ንዓናስ ኣብዚ እዋን እዚ ሲ ንርእስና ንጥቕምና ኢልና ክንመጽእ ሲ ጌጋ ከም ዝኾነ ኣብቲ ጸሎት እውን ንሱ እዩ ማለት እዩ። ኦኬ። ብትኽክል፣ ብትኽክል። Thank you ኣቦና። ኣብ መንፈሳዊ ህይወት፣ ኣብ መንፈሳዊ ኣገልግሎት ንበረኸትን ንዘለኣለማዊ ህይወትን እምበር ንሻራ፣ ንጠቕሚ፣ ንስልጣን፣ ንኻልእ ነገር ኢልና ኣብ ቤት እግዚኣብሔር ከምኡ ዓይነት ዝኾነ ነገር ከይንገብር እዩ ዝምህረና ማለት እዩ። ኣሜን። ቃል ህይወት የስምዓልና ኣቦና። ተረዲኣትኒ። Thank you። ኣሜን። ንኩላህና ቃለ ህይወት የስምዓልና። ሕራይ፣ ካልኦት ዘይተሳተፍና ዘለና፣ ማማ ኤልሳ፣ ንህይወት ሓብትና ኣሕሊፍክያ ጸኒሕኺ፣ ምናልባት እንድሕር ዝጥዕመኪ ኮይኑ። እወ፣ ሓንቲ ታሪኽ እንድየ ኣብ ኣስመራ ቀደም ዝሰማዕኽዋ፣ ትገርመኒ ኩሉ ግዜ። መናእሰይ ዝነበርናሉ ግዜ እዩ። ምናልባት ደኣ ተሕርቐኩም ከይትኸውን እምበር፣ ግን ምዛ ጸሎት ትመስል ኮይና ተሰሚዓትኒ። ቀደም ግዜ ደርግ ሲ፣ እዚ እንታይ ሰግሬቶ ድዩ ዝበሃል? ሰግሬቶ በዚሑ ነይሩ በስመራ። እወ። ሕጂ ሓንቲ በዓልቲ ሰግሬቶ ሲ ኩሉ ነብሳ ጽብቕቲ ክነሳስ ዒንታ ደቂቕ ነይሩ። ሕጂ ዋይ ስኽስ እንተትጽብቒ ክንደይ ጽብቕቲ ምኾንኪ ነይርኪ ዒንትኺ እንተዝፈሪ ይብልዋ እሞኒ፣ ነዚኣ ኣብ ልባ ገይራ እንዳ ማርያም ከይዳ ተንበርኪኻ ዓይና ጨፊና፣ ኣንቲ እግዝእትነ ማርያም ኣደይ፣ እዚ ዓይነይ እንዶ ፍርይለይ በጃኺ ኢላ ትጽሊ። ኣንታ ኣምላኸይ ስምዓኒ እንዶ፣ እዚ ዓይነይ እንዶ ፍርየለይ ትብል። ሕጂ ክትጽሊ ክትጽሊ ከምኡ ኢላ ሰዓታት ገይራ ብድድ ምስ በለት ዓዊራ ዝብል ሲ ታሪኽ እሰምዕ ነይረ። እወ። ስለዚ እቲ ንልምኖ ሲ ንምንታይ ንልምን ኣለናስ ክንፈልጦ ከም ዝግብኣና ኮይና ተሰሚዓኒ። እታ ታሪክ ምስዚኣ ትተሓሓዝ መሲሉኒ ዝዛረባ ዘለኹ እምበር ምናልባት ትግባእ እንትኸውን ቅሬታ ግበሩለይ። ብርግፅ ብርግፅ፣ እግዚኣብሔር ይመስገን ምስኡ ዝኸይድ እዩ። ምክንያቱ እግዚኣብሔር ክህበና ከሎ ክኸልኣና ከሎ ብዕላማ እዩ ዝወስዶ ማለት እዩ። ንምንታይ እዩ ነተን ዝኒኣ ዝነበራ የዒንቲ እውን እግዚኣብሔር ክወስደን ዝኽእል? ምናልባት ንሳ ዓይና ፍሩይ እንተ ደኣ ኮይኑስ ከምቲ እቶም ኣቐዲሞም ዝበልዋ ሰባት ዝሓበርዋ እውን ንኸምኡ ንዘይቅዱስ ዕላማ ክትጥቀመሉ መደብ ወይ ሓሳብ ነይርዋ ክኸውን ይኽእል እዩ። እግዚኣብሔር ብርግፅ ብርግፅ ከምኡ እዩ ነይሩ ሓሳባ። እግዚኣብሔር ዓይና ዘዕሮ ዘሎ ከዓ ክጎድኣ ኢሉ ዘይኮነስ ናብ ንስሓ ንክትመፅእ እዩ ማለት እዩ። ልክዕ ከምዚ እትብልዮ ዘለኻ ሓብትና ኤልሳ፣ ኣብ ታሪክ ቅዱስ ሊቀ ጳጳሳት ዮሃንስን ኤጲፋንዮስን፣ ኣቦታት ዓበይቲ ኣቦታት እዮም። ሰብ ይወድቕ ይትስእ፣ ጻድቕ ሸውዓተ ግዜ ይወድቕ እሞ ይትስእ፣ ረሲኣን ግና ምስ ወደቑ ኣይትስእን እዮም። ኣባ ዮሃንስ ናይ ኢየሩሳሌም ሊቀ ጳጳሳት እዩ። ኣባ ኤጲፋንዮስ ከዓ ናይ ቆጵሮስ ማለት እዩ። ብስልጣን ኣባ ዮሃንስ እዮም ዝዓብዩ። እናነውሐ ምስ ከደ ሰይጣን ብዝፍትነካ ስለ ዘይመጽእ እቲ ወርቂ ኣብ ካልእ መዓላ ከውዕልዎ ስለ ዘይክእሉ ግን ኩሉ እቲ ሸሓኒ መቀራረቢ ገለመለ ብወርቂ ኣስሪሖሞ ኣጋይሽ ዓበይቲ ክመፁ ከለዉ ብኡ ይቕርብሎም ማለት እዩ። ቅዱስ ኤጲፋንዮስ ነዚ ምስ ረኣዮ ናብ እግዚኣብሔር የመልክት እሞ እግዚኣብሔር ምስጢሩ ይገልጸሉ። ሽዑ እንታይ ይብሎ? ኣቦ ናይ ቆጵሮስ ዓበይቲ ጋይሽ ዓዲሞሞ ዝቑሑኻስ በዝቑሑኻ ገይረ ክቕበሎም ክኸብረሉ ዝቑሑኻ ሃበኒ ይብሎ እሞ ተጠቐመሉ ኢሉ ይህቦ ማለት እዩ። ህብ ምስ ኣበሎ ነቲ ወርቂ ሸይጡ ነቲ ቁሑት ንድኻታት ይሂቦ ማለት እዩ። ስለዚ ኣባ ዮሃንስ እቲ ገንዘበይ ኣምጻለይ፣ ሕራይ፣ እቲ ገንዘበይ ኣምጻለይ፣ ሕራይ። ሓደ መዓልቲ ኣብ ጉባኤ ኮነ ኢሎም ማለት እዩ፣ ገንዘበይ በሊዕዎ ድዩ ክድቅስ ኢሎም ኣብ ቅድሚ ጉባኤ ገንዘበይ ተምጾ ዲኻ ኣይተምጾን ኢሎም ሕዝ ምስ ኣበልዎ ክዳኑ ዓይኖም ዒሩ ማለት እዩ። ዓይኒ ስግኦም ክዓውር ከሎ ግን እግዚኣብሔር እንታይ ይኸፍተሎም? መንፈሳዊ ዓይኖም ይኽፈት ማለት እዩ። ሓደ ጽቡቕ ኣዳራሽ ይርኢ እሞ ናይ መን እዩ እዚ ኣዳራሽ ይብልዎ ነቲ ዝገልጸሎም ዘሎ መልኣኽ፣ እዚ ናትካ እዩ ይብሎም ማለት እዩ። ኣባ ዮሃንስ ገዛ ኣይሰርሐን፣ ገዛ የብለይን ኣነ፣ ናይ መን ይብለካ ኣለኹ ይብሎም። እዚ ኤጲፋንዮስ ኣብ ከብዲ ድኻታት ዘስራሓልካ ሰማያዊ ገዛ እዩ። እዚ ኢሉ ክገልጸሎም ከሎ እታ ሓንቲ ዓይኖም በሪሃ፣ እታ ሓንቲ ዓይኖም ግን ንመዘከርታ ንኻልኦት መምሃሪ ክትከውን ምእንቲ ክሳብ ዝሞቱ ከምኡ ኢሉ። ኣባ ዮሃንስ ክሞቱ ከለዉ ዋላ ሓንቲ ሳንቲም ዋላ ቅያር ክዳን እውን ኣብ ገዝኦም ኣይተረኸቦምን ማለት እዩ። ስለዚ እግዚኣብሔር ኣብታ ግጉይ ወይ ኣምላኽ ዘይፈቕዶ ጸሎት ኢና ንብል ዘለና። እግዚኣብሔር ክህብ ከሎ ንበረኸት ይህበና፣ ክወስድ ከሎ እውን ግቡእ ስልጣኑ ስለ ዝኾነ ንጠቕሚ እዩ ዝወስድ እሞ ኣዝያ መሃሪት እያ። ብዙሕ ግዜ ኣብ ከምዚ ዓይነት ክንገልጽ ከለና እንታይ እዩ ኣብ ስሩዕ ዘይኮነ ስራሕ ወይ ንቡር ዘይኮነ ስራሕ፣ ቅቡል ዘይኮነ ስራሕ ዝሰርሑ ወይ ትሰርሕ ዝነበረት ኢልና ክንገልጾ ጽቡቕ ነገር እዩ። እታ ታሪኽ ግን ኣዝያ መሃሪት ታሪኽ እያ። ቃለ ህይወት የስምዓልና። ሕራይ ካልኦት ቁሩብ ደቃይቕ ኣለዋና። ኣብ ጸሎት ኢና ዘለና። ምኽንያቱ ብዘይ ጾምን ጸሎትን ምንም ዝስጎም ስጉምቲ የለን ማለት እዩ። ስለዚ ኣብዚ ዝያዳ ክንፈልጦ ዘለና ወይ ክንውስኾ ዘለና ጸሎት ማለት እንታይ ማለት እዩ? ክፍልታት ጸሎት፣ ቅቡልን ዘይቅቡልን ጸሎት፣ ጸሎትና ቅቡል ዝኸውን እንታይ እንታይ ብምንታይ ምስ እነሰንዮ እዩ? ጸሎትና ኣብ ቅድሚ ኣምላኽ ዘይቅቡል ዝኸውን እንታይ ምስ ንሕውሰሉ እዩ? እዚ ኣርጊጽና ክንፈልጥ ምእንቲ እዚ ርእስና ከይሓለፍናዮ ከለና ቁሩብ ደቃይቕ ኣለዋና። ዝኾነ ሕቶ ርእይቶ እንተሊኩም ክቕበለኩም። ሕራይ ስለ ቃላቱ እግዚኣብሔር ዝተመስገነ ይኹን። ንሕና እንተሊና ኣምላኽ ከዓ ተፈቐዶ ኣብ ዝመጽእ ግዜና እቲ ሳልሳይ ሃብታት መንፈስ ቅዱስ ጾም ኢና ክንርኢ። ነቲ እቶም መጽሓፍ ሒዝና ዘለና ነቲ መጽሓፍ ኣንብብ ኣቢልናዮ እንተ ደኣ መጺና ኣብዚ ክንበብ ከሎ ዝያዳ ይበርሃልና እዩ። እቶም መጽሓፍ ዘይሓዝና ኸኣ ብዝቐርበና ነቲ መጽሓፍ ክንሕዞ፣ ምኽንያቱ ቀደም ሓደ ብዝመስሎ ሓደ ብዝፈለጦ ዝምልሶ ዝነበረ ሎሚ ኩላህና እዚ እዩ መምርሒ ናይ ቅድስቲ ቤተ ክርስቲያን ክንብል ዝጭበጥ ሰነድ ካብ ቃል እግዚኣብሔር፣ ካብ መጽሓፍ ቅዱስ፣ ካብ ቀኖና ቤተ ክርስቲያን ኣዋጺኦም ኣብ ኢድና ዝበጽሕ ስለ ዝሃቡና፣ እቶም ዘይሓዝኩም ዘለኹም ከኣ ኣብ ነፍሲ ወከፍ ቤተ ክርስቲያን ኣሎ፣ ኣብ ቤተ ክርስቲያንና እውን ኣሎ። እንድሕር ኣድራሻኹም ሰዲድኩም ቤተ ክርስቲያን ብኢመይል ገራ ክትሰደልኩም ትኽእል እያ ማለት እዩ። ሕራይ እሞ ግዜና ይቀራረብ ኣሎ። ኣቦና ኣበይ ቀሺ ወልደ ትንሳኤ ቃለ ማዕዳን ሂቦም ብጸሎት ክዓጽውልና ነቦና ኣበይ ቀሺ ወልደ ትንሳኤ ናብዚ ዓውደ ምህረት ብትሕትና እዕድም። ሕራይ፣ ኩልኹም ኣቦታትን ኣዴታትን ኣሕዋትን ኣሓትን ከመይ ውዒልኩም? ከመይ ቀኒኹም? ሰላም እግዚኣብሔር ኣምላኽና ኣብ ዘለኹሞ ንዓኻትኩም ይኹን። ኣቦና ኣቦይ መርጌታ ቃለ ህይወት የስምዓልና። እቶም ብመዝሙር ብጥቕስታት ሓሳብ ምሃብ ሓቢርኩምና ዘምሰኹም ድማ እግዚኣብሔር ዘመን ኣገልግሎትኩም ይባርኽ። ኣርእስትና ሎሚ ካልኣይ መዓልቲ ኮይኑ ጸሎት ዝብል ኣርእስቲ እዩ ቀኒና። ጸሎት ድማ ክንጽሊ ከም ዘለና ዝኣዘዘና ባዕሉ ገይሩ ግበሩ ዝበለና፣ ጸልዩ ንባዕሉ ንሱ እውን ንዓና ክንጽሊ ዝኣዘዘና ጎይታናን ኣምላኽናን መድሓኒናን ኢየሱስ ክርስቶስ እዩ። ጸሎት እንታይ እዩ እንተ ደኣ ኢልና፣ ዶግማ እዩ። ምክንያቱ ክርስቶስ ዝበሎ ኩሉ እንታይ እዩ? እዚ ሕጂ ኣቦና ክምህርና ዘምሰዩ ከመይ ገርና ክንጽሊ ከም ዘለና ኣጋባብ፣ እግዚኣብሔር ዝቕበሎን ዘይቅበሎን፣ እግዚኣብሔር ዝሪኦን ዘይሪኦን ደኣ እምበር፣ ተጠዓመኒ ተፈተኹ ጽሊ፣ እንተዘይፈተኹ ድማ ኣይ ጸሎት ኣይገብርን ኢልካ ዝሕለፍ ኣይኮነን። ጸሎት ምስ እግዚኣብሔር ምዝራብ ስለ ዝኾነ፣ እቲ ዝፈጠረና ዝደኮነና ዋጋ ዝኸፈለልና ኣምላኽና ድማ ምስኡ ክንዛረብ ስለ ዝደልየና፣ ጸሎት ኣብ ህይወትና ዓቢ ግደ እዩ ዘለዎ። ጸሎት ተደይፈሊጥና ንስሓ ክንፈልጥ ኣይንኽእልን ኢና። ጸሎት ተደይፈሊጥና እውን ናብ ቁርባን ክንቀርብ ኣይንኽእልን ኢና። እሞ እግዚኣብሔር ዘይሪኦ ወይ ድማ እግዚኣብሔር ዘይቅበሎ ጸሎት እያ እታ መወዳእታ ትብል ነይራ። ካብ 1 ክሳብ 4 እውን ንኡስ ኣርእስቲ ሕጂ ዝነበረ፣ ኩልና ከም እንፈልጦ፣ ጽባሕ ጾም ክንጅምር ኢና። ጾም ድማ ምስ ምንታይ እዩ ዝኸይድ? ምስ ጸሎት እዩ ዝኸይድ። ኣብ ግዜ ጾምና እንታይ ክንገብር ከም ዘለና፣ እንታይ ከ ካብ ምንታይ ክንክልከል ከም ዘለና፣ ትንቢት ኢሳያስ ምዕራፍ 58 ኩላ ከተንብብዋ ይሕብረኩም። ካብኣ ግና ንሕጂ ሓንቲ ጥቕሲ፣ ትንቢት ኢሳያስ ምዕራፍ 58 ቁጽሪ 4፣ እንሆ ብባእስን ብምክርኻርን ብሕሱም ምውቃዕ ጉስጢትን ኢኹም እትጸሙ፣ ድምጽኹም ኣብ ላዕሊ ከም ዝስማዕ ጌርኩም ሎሚ ኣይትጸሙን ኢኹም። ሕጂ እቲ ጾም እንታይ ከም ዘድልዮ እዩ ኣብዚ ዝነግረና ዘሎ። ዝስማዕ ድምፂ ኣብ ቅድሚ ኣምላኽ ክህልዎ ከም ዘለዎ። እንጀራ ማይ እሞ ዶክተር ብልዒ ተብዝሑ ኢሎምና እኮ ዳርጋ ገዲፍናዮ ኢና። ምሸት ብእዋኑ ተተደረርኩም ሕሸኩም፣ ኣንእስ ኣቢልኩም ብልዑ እዮም ዝብሉና። ሕጂ ነቲ ብልዒ ግን ነቲ ካብቲ ቤተ ክርስቲያን ዝኣዘዘህና ብልዒ ክንክልከል ከሎና፣ እቲ ንብልዒ እንኽልከሎ ግዜያት ወይ ሰዓታት እንታይ ክንጥቀመሉ ኣለና? ክንጽልየሉ ኣለና፣ ክንሰግደሉ ኣሎና፣ ቅዱሳት መጻሕፍቲ እውን ከነንብበሉ ኣሎና። እሞ ብባእስን ብኽርክርን ብሕሱም ምውቃዕ ጉስጥን ኢኹም እትጾሙ ምስ በለ፣ ድምጽኹም ኣብ ላዕሊ ከም ዝስማዕ ገርኩም ኣይትጾሙን ኢኹም። ሕጂ በዛ ጥቕሲ እዚኣ ክንሪኣ ከለና፣ ነቲ ጾምና ጸሎት እንተ ደኣ ሓዊስናሉ፣ ኣብ ባእሲ ክንህሉን ኢና፣ ኣብ ክርክር ኣይክንህሉን ኢና፣ ኣብ ሕሱም ጉስጢት ኣይክንህሉን ኢና። እንታይ ደኣ ጾምና፣ ድምፅና ድማ ጸሎትና እግዚኣብሄር ከም ዝሰምዖ እዩ ክኸውን። እሞ እዚ እንኣትዎ ዘለና ጾም ዝመጽእ ኣርእስቲ እውን ንረቡዕ ጾም እዩ። ግን ሎሚ ድማ ጽባሕ ንዝመጽእ ሰሉስ ይቕረታ ኣርእስትና ኣርእስቲ ጾም እዩ ክኸውን። ሎሚ ግን ጽባሕ ንጅምር ስለ ዘለና ጾም፣ ጾምና ምስ ጸሎት እግዚኣብሄር ዝመደቦ እዩ ማለት እዩ። እግዚኣብሄር እዩ ነዚ ሰዓታት እዚ ነዚ ግዜያት ኣጠዓዒምዎ ባዕሉ። እሞ እዚ ብጸሎት ክንመሃሮ ዝቐነና እቲ ጽባሕ እንጅምሮ ጾም ኣብ ጾም ጸሎት፣ ኣብ ጾም ስግደት፣ ኣብ ጾም ድማ ካብ ባእስን ካብ ክርክርን ካብ ኩሉ ሕማቕ ነገር ርሒቕና ጾምና ብጸሎት ኣሰኒና እግዚኣብሄር ዝሪኦ እግዚኣብሄር ዝቕበሎ ክኾነልና ሰናይ ፍቓዱ ይኹነልና። ሎሚ ዳርጋ ካብ እኽለ ማይ ዘይጸውም የብልናን። ጸገምና ካብ ሕማቕ ነገር፣ ካብዚ ኢሳያስ ዝዘርዘሮ ሕማቕ ነገር እዩ ምጻም ጨኒቕና ዘሎ። ንጸውም እውን ግን ጸሎት ድማ ኣይንሕውሰሉን። ጾም ድማ ጸሎት እንተዘይሃልይዎ ምናልባት ንስጋ ጥዕና፣ ንክብደት ሚዛን ክጠቕመካ ይኽእል ይኸውን። ጾም ጸሎት ተደይሓዊስናሉ ግና ንክብደት ሓጢኣትና ክንኪ፣ ንሕማም ሓጢኣትና ድማ ክፍውስ ኣይክእልን እዩ በይኑ። እሞ ክብደት ሓጢኣትና ክጎድል፣ ሕማም ሓጢኣትና ክፍወስ፣ ንጾምና እንታይ ንወስኸሉ? ጸሎት ንወስኸሉ። ብጸሎት ኣሰኒና እዚ ጾም እዚ ጀሚርና ብኸምኡ ክንውድኦ እሞ ኣብ መወዳእታ ድማ በረኸት እንረኽበሉ ይግበረልና እግዚኣብሄር። ስለ ኩሉ ምስጋና ይብፅሓዮ። ፅቡቕ ምጅማር ጾም ይግበረልና። ከምቲ ኩሉ ግዜ ንብሎ፣ እቶም ግዜ ኣብ ከባቢ ብሕልፊ ዘለና ድማ ወርሓት ጾም ካብ ጽባሕ ክጅምር እዩ እሞ፣ ረቡዕ ረቡዕ ኣብዚ መጺኹም ኣብ ምህልላ ኣብቲ ጸሎተ ሰርክ ክትሳተፉ ድማ ቤተ ክርስቲያን ሓደራ ትብል። ስለ ኩሉ እግዚኣብሔር ምስጋና ይብጽሓዮ። ብጸሎት ክንዓጹ ኩልና ካብ ዘዘለናዮ ሓንሳብ ሓፍ ንበል። ምእንቲ ሰላም ጽለ ጸሎት። ከም ብሓድሽ ኩሉን ዝሕዝ እግዚኣብሔር ኣቦ ጎይታናን መድሓንናን ኢየሱስ ክርስቶስ፣ ምእንቲ ሰላም ዝሓንትን ልዕሊ ኩሉ ዝኾነት ቅድስቲ ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ፣ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ እትሕዝ እግዚኣብሔር፣ ንልምነካን ንማልደካን ኣለና። ኦ ንጉስ ሰላም ሰላም ሃበና። ኩሉ ሂብካና ኢኻ እሞ ኦ እግዚኣብሔር ኣጥርየና። ጸጋኻ እውን ኣፍስሰልና። ብጀካኻ እንፈልጦ ባዕዲ ኣምላኽ የብልናን። ቅዱስ ስምካ ንሰምን ንጽውዕን ኣሎና። ኣብ ሰማያት ዘለኻ ንስኻ ሰላምካ ኣብ ነፍሲ ኩልና ኣሕድር። ኣብዛ ዓለም እዚ ምንባርና እውን ብሰላም ሓሉ። ንኹሎም መራሕትን ሰበ ስልጣን ብቅዱስ ስምካ ሰላም ሃቦም። ኣብ ዙርያናን ዘሎ መኳንንቲ ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻእናን ዘሎ ጎረባብትናን ብኹሉ ሰላም ሓልዎም። ብህዱእን ብቕኑዕን ህይወት ክንነብርን ብኹሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራሕ ብሕያውነት ክንርከብን ብክርስቶስ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ብጸሎት ጀሚርና፣ ድሓር ድማ እስኻ ክትዛረበና ብዛዕባ ጸሎት ክንመሃር ጸኒሕና ኢና እሞ፣ ዝጸለናዮ ጸሎት እስኻ ተቐበለልና። ተመሃርናዮ ብዛዕባ ጸሎት ድማ ከምቲ ንስኻ እትደልየና ኮይንና፣ ከም ፍቓድካ ኣብ ላዕሊ ከም ዝስማዕ ገርና ክንጽሊ ድማ ንስኻ ሓግዘና። ልብናን ኣፍናን ኣእምሮናን በበይኑ ዘይኮነስ፣ ኣእምሮናን ልብናን ኣፍናን ኩሉ ናባኻ ናብ ላዕሊ ክኸውን ንስኻ ሓግዘና። እንጅምሮ ዘለና ጾም ድማ ከምቲ ክርስቶስ ክውለድ እዩ ኢሎም ነቢያት ብትንቢት ዝጸምዎ ጾም፣ ንሕና ድማ ዓመት መጸ ኣብ ልብና ኣብ ሕልናና ክትውለድ ኢልና ኢና እንጾሞ። እዚ ጾም እዚ እሞ፣ እዚ ጾም እዚ ብጸሎት ዝተሰነየ ኮይኑ፣ ውሽጥና ኣጽርዩ፣ ሕልናና ኣቕኒዑ፣ ልብና ኣንጺሁ ድማ፣ ልብና ንኽብርኻ፣ ሕልናና ኣእምሮና ድማ ንቕድስናኻ ክኸውን እስኻ ሓግዘና። ቅዱስ እግዚኣብሔር ኣምላኽና፣ ካብ ቂም፣ ካብ ቅርሕንቲ፣ ካብ ትዕቢት፣ ካብ ኩርዓት ኣርሒቕካ፣ ኣብዚ ግዜ ጾም ከም ዓቕምና ጾምና ትሕት ክንብል፣ ብጸሎት ድማ ከነሰንዮ እስኻ ርድኣና። እዚ ጾም እዚ መጀመርያ ኣብ ነፍሲ ወከፍና ኣብ ህይወትና ለውጢ ዘምጽእ፣ ብድሕሪኡ ድማ ኣብ ህዝብና፣ ኣብ ሃገርና፣ ኣብ ዘለናዮ ሃገር፣ ኣብ ዓለምና ድማ ሰላምን ህድኣትን ምሕረትን ዘምጽእ ጾምን ጸሎትን ሱባኤን ግበረልና። ብሕልፊ ነዚ ኣብ ሃገርና ዘሎ ኩነታት ዝልውጥ ጾም ግበረልና። ንሰብ ነነዌ ሰለስተ መዓልትን ለይትን ምስ ጾሙ ካብ እከይ መገዶም ተመልሱ እዩ ዝብለና። ንሕና ድማ ካብ ትዕቢት ናብ ትሕትና፣ ካብ ቂም ናብ ይቕረታ፣ ካብ ጽልኢ ናብ ፍቕሪ ተመሊስና ክንጸውም፣ ንጾምና ብጸሎት ከነሰኒ እስኻ ርድኣና። ስጋዕ ዝከኣለና እውን ንጾምና ስግዳን ክንሕውሰሉ ድማ ንስኻ ሓግዘና እግዚኣብሔር ኣምላኽና። ምኽንያቱ ከምዚ ገርና ተጾምና ምድራዊ በረኸት ኣሎና፣ ሰማያዊ ህይወት ድማ ኣለና እሞ ቅዱስ እግዚኣብሔር ኣምላኽና ሓሳብና ዝኸፍል፣ ልብና ዝወስድ ኩሉ ነገር ኣብ ግዜ ጸሎትናን ጾምናን ኣርሕቐልና። ኩሉ ሓሳብና፣ ኩሉ ልብና፣ ኩሉ ሓይልና ናባኻ ናብ ላዕሊ ክኸውን እስኻ ሓግዘና። እስኻ ሓግዘና። እስኻ ሓግዘና። ካብ ኣቦና ኣቡነ ኣረጋዊ ጻድቕ በረኸት ረድኤት ክፈለና። ሰላም ኣውዒልካ ንኣኻ ነመስግነካ፣ ሰላም ድማ ኣሕድረና። ኣብ ሕማም ንዘለዉ ፈውሰልና፣ ኣብ ሓዘን ንዘለዉ ጸናንዓልና፣ ዝዓረፉ መንግስትኻ ኣውርሰልና፣ ጠምዮም ዘለዉ ንስዓልና፣ ብስጋ ኣብ ነፍሲ ዝተኣስሩ ፍትሓልና፣ ፋሕ ዝበሉ ኣክበልና፣ ዝወለድናዮም ኩሎም ባሪካ ቀዲስካ ኣዕብየልና፣ ንዓኻ ዝኾኑ ግበረልና፣ ወፊሮም ዘለዉ ደሓን የእትወልና፣ ገሾም ዘለዉ ደሓን ምለሰልና፣ ኣብ ኣገልግሎትና ኩሉ ድማ ዓወትን ኣሳልጦን ዓድለና፣ ኩሉ ንኽብርኻ ይኹነልና። ነፍሲ ኣዴና፣ ነፍሲ ባርያኻ ሃረገወይን ናይ ነፍሲ ዕረፍቲ ሃበልና፣ ከምቲ ንሃዋርያት ዝምሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ኣምላክነ ወመድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልድ ለብሩ ከሳቴ ብርሃን ኣንትሙ አበየ ካህናት ወአበየ ዲያቆናት ጥሩፋን አዕሩግ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ብሉዓን ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ድማ ሓልወና፣ ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ምሳይን ምስ ኩልኹምን ይኹን። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ብሩኽ ምሸት ይግበረልና። ኣሜን።